ፈትያ ትዕብዮ፣ ስለዚ ነብሰይ ፈትያ ትዕብዮ። ምሕረቱ ንዘላለም እዩ እሞ፣ ጸግኡ ንውልድ ወለዶ። ሃሌሉያ፣ እግዚኣብሔር ስሙ ይባረኽ። ኣቦ ምሕረት ዝኾነ ኣምላኽ ስሙ ይባረኽ። ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ። ማካዳባሺ ላባዶን ኣማሰ። ኣብ ቅድሚ ኣምላኽ ቀሪብና እስከ ነዚ ኣምላኽ እዚ ንባርኮ። ንሱ ብሩህ ኣምላኽ እዩ። ካብ መጀመርያስ ምሕረተኛ ኣምላኽ እዩ። ካብ መጀመርያስ ብምሕረት ዝጥምት ኣምላኽ እዩ። እግዚኣብሔር ስሙ ይባረኽ። ሓደ ግዜስ ኣዳምን ሄዋንን ኣብ ቅድሚ እግዚኣብሔር ምስ በደሉ፣ ኣብ ቅድሚ እግዚኣብሔር ሓጢኣት ምስ ገበሩ፣ ጭራሽ ምስ ዓለዉ፣ እግዚኣብሔር ከምዚ ኢሉ፣ ኣዳም ድማ ካብታ ኦም ህይወት መታን ከይበልዕሲ እሞ ህያው ኮይኑ ከይነብር ኢሉስ ካብ ገነት ኤደን ኣውፅኦ ይብለና። እግዚኣብሔር ስሙ ይባረኽ። ኣዳም ሓደ ግዜ ምስ ተጋገየ፣ ሓደ ግዜ ምስ በደለ፣ ካብታ ናይ ዘለኣለም ህይወት እትህብ ፍረ እንተበሊዑ፣ በደሉ ንዘለኣለም ክኸውን እዩ፣ ሓጢኣቱ ንዘለኣለም ክኸውን እዩ። ሃሌሉያ። እግዚኣብሔር ግን ሽዑ ሽዑ ብምሕረት ስለ ዝጠመቶ፣ እቲ ሽዑ ሓጢኣት ምስ ገበረ፣ እቲ ሽዑ ምስ በደለ፣ ቀዳማይ እግዚኣብሔር ዝገበሮ ነገር ንኣዳም ብምሕረት እዩ ጠሚትዎ። ሃሌሉያ። ብበደሉ ንዘለኣለም ክነብር ኣይፈተወን። ብበደሉ ንዘለኣለም ብሓጢኣቱ ክፈርዶ ኣይፈተወን። እግዚኣብሔር ስሙ ይባረኽ። ሃሌሉያ። እግዚኣብሔር ንዓኻ ኩሉ ግዜ ብምሕረት፣ ኩሉ ግዜ፣ ሃሌሉያ፣ ብቕሬታ እዩ ዝጥምተና ኣሕዋተይ። ሃሌሉያ። በደልናን ሓጢኣትናን ኣብ ህይወትና ዘለኣለም ቦታ ክህልዎ ኣይፈተወን። እግዚኣብሔር ስሙ ይባረኽ። ዳግማይ ብምሕረት ናብቲ ናይ ዘለኣለም ህይወት ክመልሶ ፈትዩ፣ ካብዛ ህይወት ትህብ ፍረ ከይበልዕ እሞ ኣዳም ድማ ህያው ከይከውን ኢልዎ። ሃሌሉያ። ህያው ዝኸውን፣ ሃሌሉያ፣ ቅድስና፣ ህያው ዝኾነ ሰላም፣ ህያው ዝኾነ፣ ሃሌሉያ፣ ሓጎስ ኣባና መታን ክኸውን ኢሉ። ሃሌሉያ። ናይ እግዚኣብሔር ጽድቂ፣ ናይ እግዚኣብሔር ብርሃን ኣባና ዘለኣለማዊ መታን ክኸውን ኢሉስ እግዚኣብሔር ብምሕረት ጠሚትና። ሃሌሉያ። እግዚኣብሔር ኣብ ቤቱ ክጽውዓና ከሎ፣ እግዚኣብሔር ኣብ መንግስቱ ክጽውዓና ከሎ፣ ዘለኣለማዊ ኩነኔ ኣባና መታን ከይስልጥን፣ ዘለኣለማዊ ሓዊ፣ ዘለኣለማዊ ፍርዲ ኣባና መታን ከይስልጥን እግዚኣብሔር ብምሕረት ጸዊዕና። እግዚኣብሔር ስሙ ይባረኽ። ሃሌሉያ። ገና ካብ መጀመርታ እኳ ኣሕዋተይ፣ ሓደ ነገር ከይተፈተነ፣ ሓደ ነገር ከይተገብረ። ሃሌሉያ። ኦ ሃሌሉያ። ስለዚ ነፍሰይ ፈትያ ትዕብዮ፣ ስለዚ ነፍሰይ ፈትያ ትዕብዮ፣ ምሕረቱ ንዘላለም እዩ እሞ፣ ጸግኡ ንወለድ ወለዶ። ስለዚ ነፍሰይ ፈትያ ትዕብዮ፣ ስለዚ ነፍሰይ ፈትያ ትዕብዮ። ሃሌሉያ፣ ሃሌሉያ፣ ሃሌሉያ። ጎይታ እግዚኣብሔር ስሙ ይባረኽ። ሃሌሉያ። ኢየሱስ ነመስግነካ ኣለና። ሃሌሉያ። ስለና ዝኸፈልካዮ ዋጋ ንባርኾ ኣለና። ሃሌሉያ። ጎይታ ነመስግነካ ኣለና። ሃሌሉያ። ዕዳና ዝኸፈልካ፣ ሃሌሉያ፣ እግዚኣብሔር ስሙ ይባረኽ። ሃሌሉያ። ኣሕዋተይ፣ ሓንሳብ ሰብ ክጋገ ከሎ፣ ሰብ ክብድል ከሎ፣ ዘመኑ ሙሉእ፣ ሃሌሉያ፣ ክዕርዮ ዘይክእል፣ ሃሌሉያ፣ በደል እዩ ዝገብር ኣሕዋተይ። ዘመኑ ሙሉእ ክዕርዮ ዘይክእል ጌጋ እዩ ዝገብር። እግዚኣብሔር ስሙ ይባረኽ። ንሕና ድማ ኣብ ቅድሚ ኣምላኽ ከምኡ ኢና ኮይንና። ብሓይልና፣ ብቕልጽምና፣ ብፍልጠትና፣ ብናትና ዓቕሚ ክዕረ ክሳብ ዘይክእል ኣብ ቅድሚ እግዚኣብሔር በደልና። ሃሌሉያ። ኦ ሃሌሉያ። እቲ ብሩኽ ኣምላኽ፣ እቲ ህያው ዝኾነ እግዚኣብሔር ግን፣ ሃሌሉያ፣ ንዕዳና ንበደልና ባዕልና ክንከፍሎ ኣይተጸበየን። ባዕሉ ክኸፍሎ ካብ ሰማይ ንወዱ ጎይታና የሱስ ክርስቶስ ልኢኹ። እግዚኣብሔር ስሙ ይባረኽ። እቲ ጽዋእና ድማ ጎይታ ኢየሱስ ባዕሉ ሰትይዎ። ሃሌሉያ፣ እግዚኣብሔር ስሙ ይባረኽ። ምንም እኮ በደል፣ ምንም እኮ ተንኮል፣ ምንም እኮ ሓጢኣት ኣብኡ ከይተረኽበ ከሎስ ንሱ ንጽዋእና ሰትይዎ፣ ንበደልና ከፊልዎ፣ ንሓጢኣትና ከፊልዎ። ጎይታ ኢየሱስ ስሙ ይባረኽ። ሃሌሉያ። ኦ ሃሌሉያ። ኣሕዋተይ፣ እቲ ምንባርናስ፣ እቲ ምህላውናስ ነዚ ኣምላኽ እዚ፣ ነዚ ጎይታ እዚ፣ ነዚ መድሓኒና፣ ነዚ ዳግማይ ህይወት ክንርኢ ዝገበረና ጎይታ ኢየሱስ ንኡ ንምምላኽ እዩ ኣሕዋተይ። ሃሌሉያ። ንምብላዕ ንምስታይ ኣይኮነን፣ ንምርኣይ ኣይኮነን። ሃሌሉያ። ብሰብ ንምንታን ክንርኢ ኣይኮናን። ሃሌሉያ። ኣብቲ ቅድሚ ልዑል ኣምላኽ ግን፣ ሃሌሉያ፣ መስዋእቲ ሒዝና ክንቀርብ፣ ነቲ ልዑል ኣምላኽ፣ ነቲ መድሓኒና ዝኾነ፣ ነቲ ንህይወትና ዘምለጠ ኣምላኽ ስሙ ይባረኽ። ሃሌሉያ። ዕሽነትና ዝወሰደ፣ በደልና ዝወሰደ፣ ምትሕልላፍና ዝወሰደ ጎይታ ኢየሱስ ንኡ ክንባርኾ ኢና። እግዚኣብሔር ስሙ ይባረኽ። ሃሌሉያ። ሃሌሉያ። ሰብ ዝገበረና ንሱ እዩ ኣሕዋተይ። ሃሌሉያ። ሰብ ዝገበረና፣ ሃሌሉያ፣ ኣብ ቅድሚ ሰብ ዘይኮነስ ኣብ ቅድሚ ኣምላኽ ብቑዓት ክንከውን ዝገበረና እግዚኣብሔር ኣቦ። ሃሌሉያ። ስሙ ይባረኽ ኢየሱስ። ሃሌሉያ፣ ሃሌሉያ። ክብሪ እስከ ሃብዎ፣ ባርኽዎ ነዚ ኣምላኽ እዚ፣ ኣመስግንዎ ጎይታ ኢየሱስ። ሃሌሉያ። ኦ ሃሌሉያ። ስሙ ይባረኽ ኢየሱስ። ሃሌሉያ፣ ሃሌሉያ፣ ሃሌሉያ። ጎይታ ኢየሱስ ይባርኸካ ኣለኹ። ኣምላኸይ ይባርኸካ ኣለኹ ኢየሱስ ጎይታ። ሃሌሉያ፣ ሃሌሉያ፣ ሃሌሉያ። ማክራቦ ሼክራቫ ዞላ ማዲና ማንዳላ ላባሴ ሮባ ዲላ ማሺና ላባካንዴ። ሃሌሉያ። ጎይታ ኢየሱስ ክንክሕዶ ክሳብ ዘይንኽእል፣ ሃሌሉያ፣ ኣባና ሰናይ ነገር ገይሩ እዩ። ኣባና ጽቡቕ ነገር ገይሩ እዩ። ሃሌሉያ። ብዝተፈላለየ ኩነታት እኮ እንተሓለፍና፣ ሃሌሉያ፣ ነዚ ናይ ጎይታ ውዕለት ናይ እግዚኣብሔር ምድሓን ግን ኣይንኽሕዶን ኢና። እግዚኣብሔር ስሙ ይባረኽ። ምኽንያቱ ልዕሊ ኩነታት እዩ ንሱ፣ ልዕሊ ነገራት እዩ። እግዚኣብሔር ስሙ ይባረኽ። ጎይታ ኢየሱስ ልዕሊ ሓጢኣትና እዩ፣ ልዕሊ ድኻምና እዩ፣ ልዕሊ ስንፍናና እዩ ንሱ። እግዚኣብሔር ስሙ ይባረኽ። ሃሌሉያ። ጎይታ ኢየሱስ ነመስግነካ ኣለና። እግዚኣብሔር ኣቦ ስምካ ይባረኽ። ሃሌሉያ። ኦ ሃሌሉያ። ጎይታ ነመስግነካ ኣለና። እግዚኣብሔር ሆይ ይባርኸካ ኣለኹ። በቲ ቅዱስ ወድኻ ኢየሱስ ነመስግነካ ኣለና። ነቲ ሰናይ ሓሳብካ፣ ነቲ ሰናይ ምኽርኻ ጎይታ ሎሚ ንባርኾ ኣለና። እግዚኣብሔር ኣቦ፣ ጎይታ እግዚኣብሔር ኣቦ ንስኻ ልዕል በል። ሃሌሉያ። ዘልዓልካና ኣምላኽ። ኦ ማሃዶላ ማሺክራ ማዱናማስ። ሰብ እኮ ዘደንቕ ነገር፣ ዘደንቕ ውዕለታ ክገብረልካ ከሎ ኩሉ ግዜ ስሊኡ ሪስፔክት ኣለካ። ስሊኡ ኩሉ ግዜ ጽቡቕ ነገር ትዛረብ በቃ። ምኽንያቱ ዝገበረልካ ነገር ኩሉ ግዜስ የደንቐካ እዩ። ኦ ሃሌሉያ። እቲ ልዕሊ ሓሳብናን ልዕሊ እቲ ምፍልጠትናን ሰናይ ነገር ዝገበረና እግዚኣብሔር እሞ ድማ ንዘለኣለም ሰናዩ ዝስዕበና ኣምላኽ ደኣ እሞ ክንደይ ዘይነመስግኖ፣ ክንደይ ዘይንባርኾ። ሃሌሉያ፣ ሃሌሉያ። ጎይታ እግዚኣብሔር ስሙ ይባረኽ። ማሃዶላ ማሺና ላቫዱናና ማሴ። ኩነታት ሓሊፉ ዝገበረልና ሰናይ ጎይታ ኢየሱስ፣ ጎይታ ኢየሱስ ንባርኸካ ኣለና። እግዚኣብሔር ሆይ ነመስግነካ ኣለና። ሃሌሉያ። ቅዱስ ኣምላኽ ኢኻ እሞ ክብሪ ንህበካ ኣለና። ኢየሱስ ነመስግነካ ኣለና። ሃሌሉያ፣ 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 ሃሌሉያ። ኣብ ቃል ኣምላኽ ሲ ከምዚ ይብል፣ ሃሌሉያ። ነዚ ምስክርና መን ኣመኖ? ቅልጽም እግዚኣብሔር ንመን ተጋህደሉ? ኣብ ቅድሚኡ ከም ጨንፈርን ከምቲ ካብ ንቑጽ ምድሪ ዝወፅእ ሱርን ጨብጨበ። መልክዕን ውቃበን ኣይነበሮን፣ ምስ ረኣናዮ ዘብህግ ትርኢት ኣይነበሮን። ንዕቑን ብሰብ ድርብዩን እዩ። በዓል ስቓይ ብሕማም ልዱይ፣ ከምቲ ኣብ ቅድሚኡ ገጾም ዝጉልብብሉ ሰብ እተዋረደ እዩ። ንሕና እውን ገለ እኳ ኣየቋጸርናዮን። ብሓቂ ንሱ ንሕማምና ጸሮ፣ ንስቓይና ኸዓ ኣብ ነፍሱ ጸዓኖ። ንሕና ግና ከም እተወቕዐን ብእግዚኣብሔር ከም ተቐዝፈን ከም እተዋረደን ጌርና ኣቋጸርናዮ። ንሱ ግና ብሰሪ ገበና ቆሰለ፣ ብሰሪ ኣበሳና ድማ ተኸትከተ። ንሕና ሰላም ምእንቲ ክንረክብ መቕጻዕቲ ናብኡ ወረደ። ንሕና እውን ብስምብራቱ ሓወና። ኩልና ከም ኣባጊዕ ተባረርና፣ ነፍሲ ወከፍ ነናብ መገዱ ዘንበለ። እግዚኣብሔር ከኣ ኣበሳ ኩላትና ኣብኡ ኣውደቆ ይብለና። ሃሌሉያ። ጎይታ ኢየሱስ ስሌና ብመከራ ክሓልፍ ከሎ፣ ስሌና ክቕዘፍ ከሎ፣ ስሌና፣ ሃሌሉያ፣ መልክዑ ክቕየር ከሎ፣ ንሕና ግን ገና ኣይተረዳእናን ነይሩ። ገና በደሉ ዝበዝሐ እሞ ብእግዚኣብሔር ዝተቐዝፈ ይመስለና ነይሩ። ስሌና መወት፣ ስሌና ስግኡ ኣብ መስቀል ቁረስ ከም ዘሎስ ኣይፈለጥናን። ሃሌሉያ። ስለዚ ድማ ጎይታ ኢየሱስ ዝገብርዎ ኣይፈልጥን እዩ እሞ በደሎም ሕደገሎም ዝበለ። ሃሌሉያ። እቲ ዋጋ ዝኸፈለ፣ ስሌና ዋጋ ዝኸፈለ ጎይታ ኢየሱስ በደሎም ሕደገሎም ስለ ዝበለና ኢና ኣሕዋተይ ኣብ መንግስቱ ክንኣቱ ዝኸኣልና። ምንም ናይ እግዚኣብሔር ሓሳብ፣ ናይ እግዚኣብሔር ምኽሪ ፍጹም ዘይርዳእና ዝነበርና ሰባት፣ ንሱ ግን ብምሕረቱ፣ ሃሌሉያ፣ ኣብ ቤቱ ኣብቲ ዘለኣለማዊ ምሕረት ከእትወና ፈትዩ። እግዚኣብሔር ስሙ ይባረኽ። ሃሌሉያ፣ ክብሪ ንኡ ይኹን። መን ኣሎ ብጥበቡ ዝደሓነ? መን ኣሎ ብፍልጠቱ ዝደሓነ? መን ኣሎ ብጽድቁ ዝደሓነ? ሃሌሉያ። እቲ እንኮ ዘድሓነና ኢየሱስ ንሱ ብሩኽ ይኹን። ሃሌሉያ። ክብሪ ንህበካ ኣለና ጎይታ ኢየሱስ። ክብሪ ንህበካ ኣለና ጎይታ። ሃሌሉያ። ተመስገን፣ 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 ተመስገን። ሃሌሉያ፣ ሃሌሉያ። ስለዚ ነብሰይ ፈትያ ትዕብዮ፣ ስለዚ ነብሰይ ፈትያ ትዕብዮ፣ ስለዚ ነብሰይ ፈትያ ትዕብዮ፣ ስለዚ ነብሰይ ፈትያ ትዕብዮ። ምሕረቱ ንዘላለም እዩ እሞ፣ ጸግኡ ንውሉድ ወለዶ። ስለዚ ነብሰይ ፈትያ ትዕብዮ፣ ስለዚ ነብሰይ ፈትያ ትዕብዮ። ቀጺሉ ድማ ከምዚ ኢሉ፣ መከራ ጸገበ፣ ርእሱ ኣዋረደ፣ ኣፉ እውን ኣይከፈተን። ከምቲ ናብ መሕረዲ ዝኽብከብ ገንሸል፣ ከምታ ኣብ ቅድሚ መቐዝታ ስቕ እትብል በጊዕ ኣፉ ኣይከፈተን። ካብ ጥቕዓትን ፍርድን ተወስደ። ካብ ምድሪ ህያዋን ከም እተቖርጸ፣ ካብቶም ወለድኡ መን ሓሰቦ? ብምኽንያት ገበን ህዝበይ ተቐዝፈ። እከይ ዝገበረ፣ ሓሶት እኳ ኣብ ኣፉ ዘይተረኽበ ኸንሱስ፣ መቓብሩ ምስ ረሲኣን ገበሩ። ብሞቱ ግና ምስ ሃብታማት ኮነ። እግዚኣብሔር ግና ብመከራ ክሕምሽሾ ፈተወ። ነፍሱ ንመስዋእቲ ሓጢኣት ምስ ወፈየ፣ ዘርኢ ክርኢ መዓልታቱ ኸንውሕ እዩ። ፍቓድ እግዚኣብሔር ከኣ ኣብ ኢዱ ከስልጥ እዩ። ጻማ ነፍሱ ክርኢ ክጸግብ እውን እዩ። እቲ ጻድቕ ባርያ ብፍልጠቱ ንብዙሓት ከጽድቕ፣ ኣበሳኦም ድማ ባዕሉ ክጸውር እዩ። ነፍሱ ንሞት ስለ ዝወፈያ፣ ምስ በደለኛታት ከኣ ስለ እተቖጽረ፣ ስለዚ ግዲኡ ምስ ዓበይቲ ክማቐሎ እየ። ምርኮ እውን ምስ ሓያላት ክመቅል እዩ። ግናኸ ሓጢኣት ብዙሓት ጾረ፣ ምእንቲ በደለኛታት ከኣ ለመነ ኢሉ። ሃሌሉያ፣ እግዚኣብሔር ስሙ ይባረኽ። ሃሌሉያ፣ ሃሌሉያ፣ እግዚኣብሔር ስሙ ይባረኽ። እቲ ምንባርናስ ብምሕረት እዩ። እቲ ሰላም ምርካብናስ፣ እቲ ምውጻእና ምእታውና፣ እቲ ሰናይ ዘበለ ዝረኸብናዮስ ብናይቲ ልዑል ጎይታ ኢየሱስ ተበጃውነት እዩ፣ ኣሕዋተይ። ሃሌሉያ። ኣባና ሰናይ ዘበለ መታን ክመጽእሲ ንሱ ዝኸፈሎ ዋጋ ስለ ዘሎ እዩ፣ ኣሕዋተይ። ሃሌሉያ። ኣሕዋተይ፣ ብደይ ናይ ጎይታና የሱስ ክርስቶስ ምብጃው እኮ ኣብ ልዕሌና ገሃነም ማለት እኳ እዩ። ሰይጣን ከም ዝላዩ ክፍኖ ዝገብሮ እኳ እዩ፣ ኣሕዋተይ። ገሃነም ኣብ ህይወትካ ምእዋጅ ማለት እኳ እዩ፣ ኣሕዋተይ። ጸልማት ኣብ ህይወትካ ክገዝእ ከሎ ማለት እኳ እዩ። ኩሉ እቲ ክፉእ ዘበለ፣ እቲ ሕማም፣ እቲ ስቓይ፣ እቲ ኣዝዩ ዘስደምም ዘበለ ስቓይ፣ ስጋ ክጸወሮ ዘይክእል ስቓይሲ ኣባኻ ክመጽእ ከሎ ማለት እኳ እዩ። ሃሌሉያ። እቲ ናይ እግዚኣብሔር ምሕረት ግን፣ ሃሌሉያ፣ እግዚኣብሔር ንሱ ጣልቃ ኣትዩ። እግዚኣብሔር ስሙ ይባረኽ። እቲ ሕጂ ኸልኪልዎ ዘሎስ ይብለና፣ ኣሕዋተይ፣ እቲ ጸጋ እግዚኣብሔር እዩ። እቲ ናይ ሰይጣን ክፉእ ነገር ከይስልጥን ኣብዚ ምድሪ እዚ ኸልኪልዎ ዘሎስ መንፈስ ኣምላኽ ኣብዚ ምድሪ ስለ ዘሎ እዩ። ምሕረት ኣምላኽ ስለ ዘሎ እዩ፣ ኣሕዋተይ። እግዚኣብሔር ስሙ ይባረኽ። ንሕና ድማ ኣብ ህይወትና ሰላም ነገር፣ ሰናይ ነገር ክንረክብ ናይ እግዚኣብሔር ምሕረት ስለ ዘሎ እዩ፣ ኣሕዋተይ። ስለ ዝተማሃርካ፣ ስለ ዝፈለጥካ ኣይኮነን፣ ኣሕዋተይ። ማንም ኣብ ቅድሚ ኣምላኽ ጽድቂ ክገብር ዝኽእል የለን። ሰናይ ነገር ክሓስብ ዝኽእል የለን። ንህይወቱ እኮ ሰናይ ነገር ክሓስበላ ዝኽእል የለን። ብምሕረት እግዚኣብሔር ኢና፣ ኣሕዋተይ፣ ሰላም ረኺብና። ኢየሱስ በጃ ስለ ዝኾነ፣ ኣሕዋተይ፣ ሃሌሉያ። ቀደም እዚ ፍልጠት ከይረኸብና ንሕና ጽቡቕ ዝገበርና እዩ ዝመስለና ኩሉ ግዜ። ሃሌሉያ። ከምኡ ግን ኣይኮነን። ኣብ ሮሜ ከምኡ ኢሉ ኣሎ። እቶም ንኣምላኽ ከም ኣምላኽነቱ ኣብ ፍልጠቶም ክቋጸርዎም ዘይፈትወሲ ንሕሱር ኣእምሮስ ኣሕሊፉ ሃቦም ኢሉ። ሃሌሉያ። ሕሱር ኣእምሮስ ክፉእ ነገር ንኸይትሓስብ ዝኽልለካ ናይ እግዚኣብሔር ምሕረት እዩ ኣሕዋተይ። ልክዕ እቲ ናይ እግዚኣብሔር ምሕረት፣ ናይ እግዚኣብሔር ኸለላ ካብኦም ክለዓል ከሎ ዝሓስብዎ ዘበለ ኩሉ ክፉእ እዩ ኣሕዋተይ። ኩሉ ሕሱር ነገር እዩ፣ ኩሉ ዘይጠቅም ነገር እዩ። ሃሌሉያ። ሰናይ ነገር ክንሓስብ ዝገበረና ግን ናይ እግዚኣብሔር ከለላ እዩ፣ ናይ እግዚኣብሔር ምሕረት እዩ። እግዚኣብሔር ስም ይባረኽ። ባረኽዎ እስከ ኣሕዋተይ። እቲ ሰናይ ነገር ዝረኸበናስ ካብ ምሕረት እዩ። እቲ ጽቡቕ ነገር ንረኽቦ ኣብ ህይወትናስ ካብ ናይ እግዚኣብሔር ምሕረት እዩ እሞ እግዚኣብሔር ስም ይባረኽ። ሃሌሉያ። ሰናይ ዘበለ ኣብ ህይወተይ ዝጠዓምኮስ ካብ ናይ እግዚኣብሔር ምሕረት እዩ እሞ ይባርኾ ኣለኹ ንበሎ እስከ። ሃሌሉያ። ሃሌሉያ። ሃሌሉያ፣ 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 ሃሌሉያ። ኢየሱስ፣ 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 ኢየሱስ። ማካራቦ ጂራ ላባዱና ማሴክሬ። ሃሌሉያ። እግዚኣብሔር ስሙ ይባረኽ። ሓደ ጸሎት ድማ ኣብ ቅድሚ ኣምላኽ ክንጽሊ ኢና። እግዚኣብሔር ስሙ ይባረኽ። ሃሌሉያ። እግዚኣብሔር ምሕረት ገይሩ፣ ምድሓን ገይሩ፣ ብጎይታና የሱስ ክርስቶስ ፍጹም ኣንጽዩ ነጻ ገይርና ኣሕዋተይ። ሎሚ ሕጂ ድማ ኣብቲ ዝፋን ኣምላኽ ክንቀርብ ኢና ኣሕዋተይ። ኣብ ቅድሚ ዝፋን ኣምላኽ ድማ ዘይምለስ ሕቶ የለን ኣሕዋተይ። ዝኸብድ ዘበለ ይለዓል፣ ሕቶ ዘበለ ይምለስ። ሓይሊ ተቐቢልና ድማ ንትስእ ኣሕዋተይ። ሃሌሉያ። እግዚኣብሔር ከምኡ ክገብር ክንጽሊ ኢና ሎሚ። ሎሚ እግዚኣብሔር ሓይሉ ክለቅቕ ክንጽሊ ኢና። እግዚኣብሔር ስሙ ይባረኽ። ናይ እግዚኣብሔር መንፈስ ክለቅቕ። ሃሌሉያ። ሎሚ በጌታ በኢየሱስ ክርስቶስ ስም ብዝተፈላለየ ዝመጸ ሰብ፣ ብዝተፈላለየ ሕቶ፣ ብዝተፈላለየ ልመና ዝመጸ ሎማዓንቲ ናይ እግዚኣብሔር መንፈስ ክራኸቦ፣ ናይ እግዚኣብሔር ሓይሊ ክራኸቦ። ሃሌሉያ። ክንጽሊ ኢና ኣሕዋተይ። ቃል ኣምላኽ እንታይ ይብለና? ብመጀመርያ ይብል። ብመጀመርያ እንታይ ነይሩ? ብመጀመርያስ ማንም ኣይነበረን፣ ጭንቀት ኣይነበረን፣ ምድሪ ኣይነበረትን፣ ፍልጠት ኣይነበረን። ብመጀመርያ ዝነበረ እቲ ቃል ኢልዎ። ሃሌሉያ። እቲ ቃል ድማ ምስ ኣምላኽ ነበረ፣ እቲ ቃል ድማ ኣምላኽ ነበረ ኢልዎ። ሃሌሉያ። ዝቕድም ነገር የለን። ሃሌሉያ። ንእግዚኣብሔር ዝቕድሞ የለን። ንእግዚኣብሔር ኣቕዲሙ፣ ሃሌሉያ፣ ኣነ ቅድሜኻ እየ ዝብሎ የለን። ብፍልጠት ኣነ ቅድሜኻ እየ ዝብሎ የለን። ብሓይሊ ኣነ ቅድሜኻ እየ ዝብሎ የለን። ኩሉስ ድሕሪኡ። ሃሌሉያ። እግዚኣብሔር ስሙ ይባረኽ። ሃሌሉያ። ሎሚ እቲ ክብደት ዝኾነና፣ ሎሚ እቲ ሕቶ ዝኾነና፣ ሎሚ እቲ ሕማም ዝኾነና፣ እቲ ጾር ዝኾነና፣ ሃሌሉያ፣ ኩሉ ትሕቲ እግዚኣብሔር እዩ። ኩሉ ድሕሪ እግዚኣብሔር እዩ። እግዚኣብሔር ስሙ ይባረኽ። ሃሌሉያ። እቲ መጀመርያ ዝኾነስ ልዕሊ ኩሉ እግዚኣብሔር ስሙ ይባረኽ። ሃሌሉያ። ንሱ ልዕላዊ እግዚኣብሔር ኣምላኽ ስሙ ይባረኽ። ልዕሊ ግዜ፣ ልዕሊ ፍልጠት፣ ልዕሊ ሓይሊ፣ ልዕሊ ማንም እዩ ንሱ። እግዚኣብሔር ስሙ ይባረኽ። ብመጀመርያ ድማ ቃል ነበረ ኢሉ እግዚኣብሔር ስሙ ይባረኽ። ሃሌሉያ። ሃሌሉያ። እቲ ኣቦና ዝኾነ፣ እቲ ኣምላኽና ዝኾነ፣ እቲ ጎይታና ዝኾነ፣ እቲ ኣፍቃሪና ዝኾነ ጎይታ ኢየሱስ ንሱስ ብመጀመርያ ነበረ። ሃሌሉያ። ምድሪ ቅድሚ ምስራታ ብመጀመርያ ነበረ ይብለና። እግዚኣብሔር ስሙ ይባረኽ። ደሓር ድማ ኩሉ ብኡ ኾነ፣ ካብቲ ዝኾነ ብዘይ ብኡ ዝኾነ የልቦን ኢሉ። እግዚኣብሔር ስሙ ይባረኽ። ሃሌሉያ። ኩሉስ ብኡ ኾነ ኢሉ። ሃሌሉያ። ሕጂ በዚ ከምዚ ዓይነት ጸሎት ክንጽሊ ኢና ኣሕዋተይ። ንእግዚኣብሔር ሓንቲ ቃል ተዛረብ ክንብሎ ኢና። ኣብ ኩነታትና ሓንቲ ቃል፣ ኣብ ህይወትና፣ ኣብቲ ናትና መጻኢ፣ ኣብቲ ናትና ዘበለ ሓንቲ ቃል ተዛረብ ክንብሎ ኢና። እግዚኣብሔር ስሙ ይባረኽ። ሃሌሉያ። እቲ ዝኾነ ዘበለ ኩሉ ብቃሉ ስለ ዝኾነ ኣሕዋተይ፣ ሃሌሉያ፣ እግዚኣብሔር ይኽእል እዩ። ሃሌሉያ። ማክራቦ ሺላቫዱና ማሴ መንፈስ ቅዱስ ድማ ነቲ ናይ ቃሉ፣ ሃሌሉያ፣ ንሱ ክምልሶ፣ ንሱ ክገብሮ ክኢላ እዩ ኣሕዋተይ። ልዕሊ ማንም ሓያል እግዚኣብሔር ስሙ ይባረኽ። ጸልዩ ኣሕዋተይ፣ ሓንቲ ቃል ተዛረብ በልዎ። ሃሌሉያ። እቲ ሮማዊ ንጉስ ከምኡ እዩ ገይሩ። ኣብ ቤቱ ብዙሕ ሕቶ፣ ብዙሕ ዘፍርህ ነገር እንከሎ ስቕ ኣይበለን። ኣብ ጎይታ መጺኡ፣ ኣብ ጎይታ መጺኡ ድማ ሓንቲ ቃል ተዛረብ ኢልዎ። እግዚኣብሔር ስሙ ይባረኽ። ሎሚ ጎይታ ኣብ ድኻምና ቃል ከውፅእ፣ ኣብ ሕቶታትና ቃል ከውፅእ። ሃሌሉያ። እግዚኣብሔር ቃሉ ልኢኹ እግዚኣብሔር ከበርትዓና ክእል እዩ። ሃሌሉያ። ክኢለና እዩ ንሱ። ሃሌሉያ። ንነገራትና ክልውጦ እዩ፣ ንኩነታትና ክልውጦ እዩ፣ ንሕማምና ክልውጦ እዩ፣ ንሕቶታትና ክልውጦ እዩ። እግዚኣብሔር ንሱ ብቃሉ ይልውጥ እዩ። ሃሌሉያ። ናይ እግዚኣብሔር ቃል ሓይሊ ኣለዎ። ናይ እግዚኣብሔር ቃል ክፈጥር ይኽእል እዩ። እግዚኣብሔር ስሙ ይባረኽ። ብናይ እግዚኣብሔር ቃል ሓይሊ ክንቅበል ኢና ኣሕዋተይ። ሃሌሉያ። ፈውሲ ክንቅበል ኢና። ምውፃእ ክኸውን እግዚኣብሔር ስሙ ይባረኽ። ሃሌሉያ። በየን ኢኹም ትደልይዎ ኣሕዋተይ? እቲ ሮማዊ ንጉስ በቲ ዝፈትዎ ኣገልጋሊኡ ሓሚሙ ዝነበረ፣ ንሞት ቀሪቡ ዝነበረ ብኡ ይደልይዎ። ሎሚ ንሕና ብምንታይ ንደልዮ? ብድኻም ኣለኻ፣ እግዚኣብሔር ሎሚ ቃሉ ልኢኹ ከልዕለካ እዩ። መንፈሱ ልኢኹ ከልዕለካ እዩ። ብሓጢኣት ብዝተፈላለየ እንድሕር ኣለና፣ እግዚኣብሔር ሎሚ ከልዕለና እዩ። ሃሌሉያ። ኣብ በረኽቲ ደው ከብለና እዩ። ንሱ ይኽእል እዩ። ሃሌሉያ። ንሱ ልዕሊ ኩሉ እግዚኣብሔር ስሙ ይባረኽ። ሃሌሉያ። ከፋጥን ከጉየካ ንሱ ሓይሊ ኣለዎ። ሃሌሉያ። ሃሌሉያ። እግዚኣብሔር ይፈልጥ እዩ። ንእግዚኣብሔር ዝሕግሶ ድማ ኣሕዋተይ፣ ብሓይልና ክንከይድ፣ ብፍልጠትና፣ ብክእለትና ክንከይድ ኣይደልን እዩ። ናትና ድሩት እዩ፣ ናትና ውስን እዩ። እቲ ወሰን ዘይብሉ፣ ደረት ዘይብሉ፣ ሃሌሉያ። ጸጋ እግዚኣብሔር ግን ምሉእ እዩ። ሃሌሉያ። እግዚኣብሔር ስሙ ይባረኽ። ሎሚ ጸጋ ክበና ንሱ፣ ሃሌሉያ፣ ህያው እዩ። እግዚኣብሔር ስሙ ይባረኽ። ናትና ዓቕሚ፣ ናትና ሓይሊ፣ ናትና ክእለት እግዚኣብሔር ኣይደልን። ሃሌሉያ። ናቱ ጸጋ ግን ኣለዎ። እግዚኣብሔር ስሙ ይባረኽ። ኣብ ጸግኡ ክንውከል፣ ኣብ ሓይሉ ክንውከል ንእግዚኣብሔር ንሱ ይደሊ። ሃሌሉያ። እግዚኣብሔር ስሙ ይባረኽ። ነቶም ብክእለቶም ዝምክሑ፣ ብፍልጠቶም ዝምክሑ መታን ከርእስ ኢሉ ነቲ ምንም ዘይጠቅም ንኡ ሓረ የብለና። እግዚኣብሔር ስሙ ይባረኽ። ሃሌሉያ። ሓንቲ ቃል ተዛረብዎ። ሃሌሉያ። ሎሚ እቲ ዝፀዓን ዘበለ፣ እቲ ዝኸብድ ዘበለ፣ እቲ ኮንፊውዥን፣ እቲ ሕቶ ዘበለ በጌታ በኢየሱስ ክርስቶስ ስም ኣብዚ ረጊፉ መታን ክኸውን ክንከይድ ናይ እግዚኣብሔር ጸጋ፣ ናይ እግዚኣብሔር ሓሳብ፣ ናይ እግዚኣብሔር ሓይሊ ግን ሒዝና ክንወፅእ ኢና። እግዚኣብሔር ስሙ ይባረኽ። ምንቅስቃስናስ፣ ምንባርናስ፣ ምውፃእና ምእታውናስ ብናይ እግዚኣብሔር ጸጋ፣ እግዚኣብሔር ስሙ ይባረኽ። ብናቱ ሓይሊ፣ ብናቱ ጸጋ ኢና፣ እግዚኣብሔር ስሙ ይባረኽ፣ ንመላለስ። ሃሌሉያ። ሎሚ ነዚ ጸጋ እዚ ንጸባበዮ፣ ነዚ መንፈስ እዚ፣ ነዚ ሓይሊ እዚ ካብ እግዚኣብሔር ክንቅበል። ሃሌሉያ። እሞ በርቲዕና ክንወፅእ፣ ብናትና ሓይሊ ዘይኮነስ ብናይ እግዚኣብሔር ሓይሊ መታን ክንወፅእ። ሃሌሉያ። ተዛረብ እግዚኣብሔር በልዎ። ሃሌሉያ። ንእግዚኣብሔር ከም ዝርሕቕ ዘሎ ኣይንሕሰቦ ኣሕዋተይ፣ ንሱ ቀረባ እዩ። ሃሌሉያ። ሎሚ እግዚኣብሔር ክዛረብ እዩ። ሎሚ እግዚኣብሔር ክገብር እዩ። ንሱ ህያው እዩ። ሃሌሉያ። ይሰምዕ እዩ ንሱ። ሃሌሉያ። ኦ ሃሌሉያ። ሓንቲ ቃል ተዛረብ፣ ሓንቲ ቃል ተዛረብ፣ ሓንቲ ግዜ ተዛረብ። ሃሌሉያ። ኢየሱስ፣ ሓንቲ ቃል ተዛረብ፣ ሓንቲ ግዜ ተዛረብ፣ ኩነታት ክልወጥ። ኢየሱስ፣ ሓንቲ ቃል ተዛረብ፣ ሓንቲ ቃል ተዛረብ፣ ኩነታት ክልወጥ። ሃሌሉያ፣ ሃሌሉያ፣ ሃሌሉያ። ሜክራቫሺ ላራቫዱና ማሴ። ንሱ ህያው እግዚኣብሔር። ሃሌሉያ። ኩነታት ይቕይሮ እዩ። እግዚኣብሔር ስሙ ይባረኽ። ሃሌሉያ። ኩነታት ናትና ጥራይ ዘይኮነስ ኩነታት ምድሪ ዝቕይር ኣምላኽ እዩ። ሃሌሉያ። ንንፋስ ምብራቕ ኣንፊሱስ ንባሕሪ ዝመቅል ኣምላኽ እዩ። ሃሌሉያ። ኣሕዋተይ፣ እዚ ፍልጠት ናይዚ ምድሪ እዚ፣ ሓይሊ ናይዚ ምድሪ እዚ እኮ በዛ ብጀልባ ኸይድካ ንባሕሪ ክሰግሮ ኸማነይ ማዕበልሲ ክቆጻጸሮ ይከኣሎን። እግዚኣብሔር ስሙ ይባረኽ። እግዚኣብሔር ግን ንማዕበል ዘይኮነስ ነቲ ባሕሪ መቐሎ ይብለና። እግዚኣብሔር ስሙ ይባረኽ። ጎይታ ሎሚ ኣብ ህይወትካ ክሰርሕ ንሱ ህያው እዩ። ንሱ ክገብር ህያው እዩ። እግዚኣብሔር ስሙ ይባረኽ። ሃሌሉያ። ሓንቲ ቃል ተዛረብ በሎ ኣሕዋተይ። ሃሌሉያ። እግዚኣብሔር ንሱ ክመጽእ እዩ። በታ እቲ ንጉስ እቲ ዝተዘረባ ሰዓትሲ ጎይታ ኢየሱስ መሊሱ። በታ ጎይታ ኢየሱስ ዝመለሰላ ድማ እቲ ወዱ ሓወየ ይብለና። እግዚኣብሔር ስሙ ይባረኽ። ብቕጽበት ኢና እግዚኣብሔር መልሲ፣ ብቕጽበት ሓይሊ ክትቅበል ኢኻ። ብቕጽበት ፈውሲ ክኸውን እዩ። ብቕጽበት ምብርታዕ ክኸውን እዩ። ብቕጽበት ምጉያይ ክኸውን እዩ። ሃሌሉያ። እግዚኣብሔር ቆጸራ ኣይህብን እዩ። ንዘመናት ኣይቆጽረካን እዩ እግዚኣብሔር። እግዚኣብሔር ስሙ ይባረኽ። ሃሌሉያ፣ ሃሌሉያ። ጎይታ እግዚኣብሔር ስሙ ሃሌሉያ። ኢየሱስ ጎይታ እዩ። እግዚኣብሔር ይባረኽ። ቃል ኣምላኽ ክልተ ወይ ሰለስተ እዩ ዝብል። እኹላት ኣለና። እግዚኣብሔር ይባረኽ። ንጎይታ ተሲእና ክንባርኾ ኢና። እግዚኣብሔር ይመስገን። ሃሌሉያ። ሃሌሉያ። እስከ ነዚ ጉባኤ እዚ ህላውነት ኣምላኽ ክመልኦ። ሃሌሉያ። ክንጽሊ ኢና እግዚኣብሔር፣ ክንዝምር ኢና። እግዚኣብሔር ይባረክ። ሃሌሉያ፣ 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 ሃሌሉያ። ነዚ ዓቢ ኣምላኽ ክነምልኾ ኣሕዋተይ ክንደይ ትዕድልቲ እዩ። እግዚኣብሔር ይባረክ። ሃሌሉያ። ጎይታ ክተምልኾ፣ ንጎይታ ክነዕብዮ ዕድል ረኺብና ዘለና ኣሕዋተይ፣ ክብሪ ንኣምላኽ ይኹን። ኣብዚ ብምህላውኩም ደስ ይበልኩም። እግዚኣብሔር ይባረክ። ኣሜን። ሃሌሉያ። ኣብ ቤት ሓርነት ምህላውኩም፣ ኣብ ቤት ኣምላኽ ምህላውኩም ኣሕዋተይ፣ ሃሌሉያ፣ ኣዝዩ ባህ ይበልኩም፣ ኣዝዩኹም ተሓጎሱ። እግዚኣብሔር ይባረክ። ናብ ቤት እግዚኣብሔር ንኸይድ ምስ በሉንስ ተሓጎስኩ ይብል ናይ እግዚኣብሔር ቃል ኣሕዋተይ። ክንመጽእ ከለና ብፍጥነት፣ ሃሌሉያ፣ እቲ ናይ ክብሪ ንጉስ ኣብ ሰዓት እዩ ዝርከብ። እግዚኣብሔር ይመስገን። ኣሜን። ኣብ ሰዓትና ክንርከብ እግዚኣብሔር ጎይታ ይርዳኣና ኣሕዋተይ። ሃሌሉያ። በቃ ዳዊት እኮ ነዚ እዚ ተረዲኡ ኣሕዋተይ፣ ኣንጊሄሲ ንገጽካ ይደሊ ኣለኹ ኢልዎ። ኣሜን። ኣንጊሄ ንገጽካ ይደሊ ኣለኹ። በቃ ኣንጊህና ንገጹ እንደሊ፣ ኣንጊህና ናብ ቤቱ እንጎይ ክንከውን እግዚኣብሔር ይርዳኣና። እግዚኣብሔር ይባረኽ። ሃሌሉያ። ብሓቂ ኣሕዋተይ፣ ንመንሲ ነቲ ዓቢ ኣምላኽ ክነምልኽ ኢና እንመጽእ፣ ነቲ ልዑል ኣምላኽ፣ ነቲ ኩሉን ብኩሉን ዝኾነ ኣምላኽ። ሃሌሉያ። እግዚኣብሔር ይባረኽ። ሓደ ቃል ከንብብ እየ እሞ፣ ሃሌሉያ፣ እዚ ቃል እዚ ሒዝና ኣሕዋተይ፣ ሃሌሉያ፣ ንመንሲ ነቲ ኣብ ላዕሊ ኣብ ዙፋኑ እተቐመጠ ኢሉ። ኣሜን። ነቲ ኣብ ላዕሊ ኣብ ዙፋኑ እተቐመጠ ኣሕዋተይ፣ ንኻልእ ኣይኮናን እነምልኽ፣ ነቲ ኣብ ላዕሊ ኣብ ዙፋኑ እተቐመጠ፣ ናብ ሰማይ ናብ ምድርን ኣንቆልቂሉ ዝጥምት ኢልዎ። እግዚኣብሔር ይባረኽ። እግዚኣብሔር ኣምላኽሲ ዝመስሎ መን ኢሉ? ዝመስሎ ዘይብሉ፣ ወላ ሓደ ዝቐርቦ ዘይብሉ ኣምላኽ። ነዚ ኣምላኽ ኢና ክነምልኽ። ነዚ ኣምላኽ ክነምልኽ ከለናስ ከመይ ከም ንኸውን ኣሕዋተይ ኣይንፈልጥን። ከመይ ኢና በቃ፣ ሃሌሉያ፣ ካብ ገዛና ክንብገስ ከለናሲ ሎሚ እኮ እቲ ናይ ክብሪ ንጉስ ክራኸበኒ እዩ እንዳበልና ክንመጽእ ኣሕዋተይ፣ እግዚኣብሔር ምፍታሕ ይግበር። ሃሌሉያ። ኣብ መንእሰያት ምፍታሕ ይግበር እግዚኣብሔር። ሃሌሉያ። በቃ ኣብ ዘበን ጉብዝናና መታን ንእግዚኣብሔር ክነገልግሎ ኣሕዋተይ፣ ንእግዚኣብሔር ክነኽብሮ መታን። ኣሜን። ሃሌሉያ። ኣነ እዚ ክብሪ እዚ ኣሕዋተይ፣ እዚ ክብሪ እዚ ንዓኹም ተንኪፉ ንኦም ከዓ ክትንክፎም፣ ነቶም ብሕጂ ዝመፁ እውን ክትንክፎም እግዚኣብሔር ይባረክ። እስከ ተመላለስ ኣብዚ ጉባኤ በልዎ። በቃ ንህልውና ኣምላኽ ሲ ይመላለስ ኣብዚ ጉባኤ። ሃሌሉያ። ተመላለስ ኣብዚ ጉባኤ፣ ተመላለስ ኣብዚ ጉባኤ፣ ተመላለስ ኣብዚ ጉባኤ፣ ተመላለስ ኣብዚ ጉባኤ። ወብሩኽ መንፈስ ቅዱስ፣ ወብሩኽ መንፈስ ቅዱስ። ኣሜን። ይመላለስ። ወብሩኽ መንፈስ ቅዱስ፣ ወብሩኽ መንፈስ ቅዱስ። ከይተንከፍካኒ፣ ከይዳሰስካኒ፣ ከቶ ኣይምለስን ካብ ዝመጻኽዎ። ምትንካፍካ እንድዩ፣ ምድሳስካ እንድዩ ነፍሰይ ትደልዮ። ከይተንከፍካኒ፣ ከይዳሰስካኒ፣ ከቶ ኣይምለስን ካብ ዝመጻኽዎ። ምትንካፍካ እንድዩ፣ ምድሳስካ እንድዩ ነፍሰይ ትደልዮ። ኣሕዋተይ፣ ነፍስና ምትንካፍ ናይ ጎይታ ትደሊ ድያ? ሃሌሉያ። ኣታ ምትንካፍ ትደልዩ ዲኹም ኣሕዋተይ? ሃሌሉያ። እዚ ጎይታ እዚ ኣሕዋተይ፣ በቃ ሃሌሉያ፣ ናብኡ ምቕራብ ክኾነልና፣ ናብኡ ምጽጋዕ ክኾነልና፣ ናብኡ ምድጋፍ ክኾነልና፣ ናይ እግዚኣብሔር መንፈስ ንውሽጥና ክትንክፎ። ኣሜን። ሃሌሉያ፣ ሃሌሉያ። ኣሕዋተይ፣ ከምዚ እናበልና ክንዝምር ኢና። ቅርብ ቅርብ እንተበልኩኻ ክንብሎ ኢና። ቅርብ ቅርብ እንተበልኩኻ፣ መመሊስካ ትፍቶ ኣምላኽ፣ መመሊስካ ትፍቶ ኣምላኽ፣ መመሊስካ ትፍቶ ኣምላኽ፣ መመሊስካ ትፍቶ ኣምላኽ። ምቕራብ ዶ ይኹነልና ኣሕዋተይ? ኣብኡ ምቕራብ ዶ ይኹነልና? ኣብኡ ምጽጋዕ ዶ ይኹነልና? ኣብ ህላውንኡ ምሕዳር ምውዓል ዶ ይኹነልና ኣሕዋተይ? ሃሌሉያ፣ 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 ሃሌሉያ። ብሓቂ ኣሕዋተይ፣ ከምኡ እናበልኩም ሲ ጎይታ ኣባኻ ጥራሕ ምቕራብ ክኾነለይ፣ ኣባኻ ጥራሕ ምጽጋዕ ክኾነለይ እናበልኩም ክትዝምሩ ኢኹም ምሳይ እግዚኣብሔር። ሃሌሉያ። ቅርብ ቅርብ እንተበልኩኻ፣ ቅርብ ቅርብ እንተበልኩኻ፣ መመሊስካ ትፍቶ ኣምላኽ፣ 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 መመሊስካ ትፍቶ ኣምላኽ። ቅርብ ቅርብ እንተበልኩኻ፣ ቅርብ ቅርብ እንተበልኩኻ፣ መመሊስካ ትፍቶ ኣምላኽ፣ መመሊስካ ትፍቶ ኣምላኽ፣ መመሊስካ ትፍቶ ኣምላኽ፣ መመሊስካ ትፍቶ ኣምላኽ። ተስፋ ዘይብለይ ኣይኮንኩን፣ ተስፋ ዘይብለይ ኣይኮንኩን፣ ተስፋ ዘይብለይ ኣይኮንኩን፣ ተስፋ ዘይብለይ ኣይኮንኩን፣ ተስፋ ዘይብለይ ኣይኮንኩን። ነፍሰይ ከይትሕለልሲ ትጥምቶ ኣለዋ፣ ትጥምቶ እቲ ተሰቕለ። ነፍሰይ ከይትደክምሲ ትጥምቶ ኣለዋ፣ ትጥምቶ እቲ ተሰቕለ። ነፍሰይ ከይትሕለልሲ ትጥምቶ ኣለዋ፣ ትጥምቶ እቲ ተሰቕለ። ትጥምቶ ኣለዋ ትጥምቶ ዝተሰቕለ። ኦይ ብቓልካ ብተስፋ ኣሃይ ተኣማሚነ። ኦ ብቓልካ ብተስፋ ኣሃይ ተኣማሚነ። ኣሚነዮ ንተስፋኻ፣ ኣሚነዮ ንቓል ኣፍካ፣ ኣሚነዮ ንተስፋኻ፣ ኣሚነዮ ንቓል ኣፍካ፣ ኣሚነዮ ንተስፋኻ፣ ኣሚነዮ ንቓል ኣፍካ። ሓንሳእ ምስ በልካ ምስ ሰማዕኩ ቃልካ፣ ኣብ ልበየ ብልበይ ኣይ ልበይ ኣሚነካ። ሓንሳእ ምስ በልካ ምስ ሰማዕኩ ቃልካ፣ ኣብ ልበየ ብልበይ ኣይ ልበይ ኣሚነካ። ኡይ ብቓልካ ብተስፋ ኣሃይ ተኣማሚነ። ኡይ ብቓልካ ብተስፋ ኣሃይ ተኣማሚነ። ኣሚነዮ ንተስፋኻ፣ ኣሚነዮ ንቓል ኣፍካ፣ ኣሚነዮ ንተስፋኻ፣ ኣሚነዮ ንቓል ኣፍካ፣ ኣሚነዮ ንተስፋኻ፣ ኣሚነዮ ንቓል ኣፍካ። ሓንሳእ ምስ በልካ ምስ ሰማዕኩ ቃልካ፣ ኣብ ልበየ ብልበይ ናይ ልበይ ኣሚነካ። ሓንሳእ ምስ በልካ ምስ ሰማዕኩ ቃልካ፣ ኣብ ልበየ ብልበይ ናይ ልበይ ኣሚነካ። እስከ ዝኣመነ ሰብ ሃሌሉያ። ሃሌሉያ፣ ሃሌሉያ። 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 እስኪ ኣሕዋተይ ብሓቂ ሃሌሉያ እናቐረብኩም ኣሕዋተይ ናብቲ ቅድስተ ቅዱሳን እናኣተኹም እግዚኣብሔር ሃሌሉያ። ቅርብ ቅርብ እንተበልኩኻ፣ ቅርብ ቅርብ እንተበልኩኻ፣ መመሊስካ ትፍቶ ኣምላኽ፣ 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 መመሊስካ ትፍቶ ኣምላኽ። ቅርብ ቅርብ እንተበልኩኻ፣ በልዎ ከምኡ ጀኹም። ሃሌሉያ። ቅርብ ቅርብ እንተበልኩኻ፣ መመሊስካ ትፍቶ ኣምላኽ፣ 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 መመሊስካ ትፍቶ ኣምላኽ። ተስፋ ዘይብለይ ኣይኮንኩን፣ ተስፋ ዘይብለይ ኣይኮንኩን፣ ተስፋ ዘይብለይ ኣይኮንኩን፣ ተስፋ ዘይብለይ ኣይኮንኩን፣ ተስፋ ዘይብለይ ኣይኮንኩን። ነፍሰይ ከይትሕለልሲ ትጥምቶ ኣለዋ ትጥምቶ ዝተሰቕለ። ነፍሰይ ከይትረክብሲ ትጥምቶ ኣለዋ ትጥምቶ ዝተሰቕለ። ነፍሰይ ከይትወድቕሲ ትጥምቶ ኣለዋ ትጥምቶ ዝተሰቕለ። ነፍሰይ ከይትሕለልሲ ትጥምቶ ኣለዋ ትጥምቶ ዝተሰቕለ። ነፍሰይ ከይትወድቕሲ ትጥምቶ ኣለዋ ትጥምቶ ዝተሰቕለ። ኡይ ብቓልካ ብተስፋ። እዩ ዝሓለፍካ። ሓንሳብ ምስ በልካ ምስ ሰማዕኩ ቃልካ፣ ካብ ልበይ፣ ካብ ልበይ፣ ናይ ልበይ ኣሚነካ። ሓንሳብ ምስ በልካ ምስ ሰማዕኩ ቃልካ፣ ካብ ልበይ፣ ብልበይ፣ ናይ ልበይ ኣሚነካ። ሓንሳብ ምስ በልካ ምስ ሰማዕኩ ቃልካ፣ ካብ ልበይ፣ ብልበይ፣ ናይ ልበይ ኣሚነካ። ሓንሳብ ምስ በልካ ምስ ሰማዕኩ ቃልካ፣ ካብ ልበይ፣ ብልበይ፣ ናይ ልበይ ኣሚነካ። ኦይ፣ ብቓልካ ብተስፋ ኣይ ተኣማሚነ። እስከ ከምኡ በልዎ ኣጆኹም፣ ሃሌሉያ። ኦይ፣ ብቓልካ ብተስፋ ኣይ ተኣማሚነ። ኣሚነዮ ንተስፋኻ፣ ኣሚነዮ ንቓል ኣፍካ፣ ኣሚነዮ ንተስፋኻ፣ ኣሚነዮ ንቓል ኣፍካ፣ ኣሚነዮ ንተስፋኻ፣ ኣሚነዮ ንቓል ኣፍካ። እስከ በዚ ኣምላኽ ዝተኣማመነ ሰብ፣ ሃሌሉያ። ኦሆ! ሃሌሉያ። ተኣማሚንና ብኣኻ ጎይታ፣ ሃሌሉያ። ብኣኻ ኣዝዩ ባህ ኢሉና። ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ኣምላኽና እሙን እዩ፣ ኣሕዋት። ኣምላኽና እሙን እዩ፣ እሙን እዩ። ናብኡ ምቕራብ ይኹነልና፣ ኣሕዋት። ናብኡ ምጽጋዕ ይኹነልና። ሃሌሉያ፣ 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 ሃሌሉያ። ሃሌሉያ፣ ሃሌሉያ። ሃሌሉያ፣ ሃሌሉያ። ሃሌሉያ፣ ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። እስኪ ኣሕዋተይ ብሓቂ እተው ንመንፈስ ቅዱስ እናጸዋዕኩ። ሃሌሉያ፣ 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 ሃሌሉያ። ኦ ሃሌሉያ። ህልውና ኣምላኽ ክንጽውዕ ኢና ኣሕዋተይ። ሓንሳእ እግዚኣብሔር ይባረኽ። ብህልውና ኣምላኽ እዚ ቤት እዚ ክኽበብ። ኣሜን። ናይ እግዚኣብሔር መንፈስ ክትንክፈና ኣሕዋተይ። ሃሌሉያ። ኣለ በውስጤ ሰላም በዝቶልኛል። አለ በላዬ ድል ማድረግ ሆኖልኛል። አለ ከጎኔ ስትረዳኝ አየሁ። አለ በቤቴ ሕይወቴን አጣፍጠህ። አለ በውስጤ ሰላም በዝቶልኛል። አለ በላዬ ድል ማድረግ ሆኖልኛል። አለ ከጎኔ ስትረዳኝ አየሁ። አለ በቤቴ ሕይወቴን አጣፍጠህ። መንፈስ ቅዱስ መጽናኛዬ፣ አቅሜ ነህ፣ ጉልበት ኃይሌ፣ አማላጄ ነህ ደጀኔ፣ አቅም ኃይሌ ጓደኛዬ፣ መጽናኛዬ ጓደኛዬ፣ አለኝታዬ፣ መጽናኛዬ። መጽናኛዬ መረዳዬ መበርቻዬ መጽናኛዬ መጽናኛዬ። ኣሕዋተይ፣ ህልውና ኣምላኽ ዶ ይተንክፈና? እዚ መንፈስ እዚ ዶ ይተንክፈና? ኣሕዋተይ፣ ብመንፈስ ኣምላኽ ባህ ይበልኩም። ኣሜን። ንጎይታ ክተምልኽዎ ከለኹም ፍትሕ ኢልና ነምልኮ። እግዚኣብሔር ይባረኽ። ኣሜን። ሃሌሉያ። ንኡ እዩ ክብሪ ዝግብኦ፣ ንኡ እዩ ኣሕዋተይ። ዝዕጠነሉ ንኡ እዩ፣ ዝዝመረሉ ንኡ እዩ። እግዚኣብሔር ይባረኽ። ኣብዚ ደው ኢለ ዘለኹ እግዚኣብሔር ክኸብር ኣሕዋተይ። ሃሌሉያ። ንኣምላኽ ከምልኾ ከለኹ ኣዝዩ ባህ ይብለኒ። እግዚኣብሔር ይባረኽ። ሓቢርና ክንፈስስ ከለና እግዚኣብሔር ኣብ ማእከልና ክብሩ ይለቅቕ። እግዚኣብሔር ይባረኽ። ኣሜን። ሃሌሉያ። በዚ ጎይታ እዚ ሓይሊ ምርካብ ይኹነልና። ኣሜን። በዚ ጎይታ እዚ ዓቕምና ይወስኽ። እግዚኣብሔር ይባረኽ። ሃሌሉያ። ከምዚ ክብል ዘሚረ። እግዚኣብሔር ይባረኽ። ሃሌሉያ። የሱስ፣ የሱስ ሓይለይ፣ ሓይለይ እንዲኻ፣ እንታይ ዶ ኣሎኒዩ ብዘይ መንፈስካ? እንታይ ዶ ኣሎኒዩ ብዘይ መንፈስካ? የሱስ፣ የሱስ ክብረይ፣ ክብረይ እንዲኻ፣ እንታይ ዶ ኣሎኒዩ ብዘይ ጸጋኻ? እንታይ ዶ ኣሎኒዩ ብዘይ ጸጋኻ? የሱስ፣ የሱስ ከውሐይ፣ ከውሐይ እንዲኻ፣ እንታይ ዶ ኣሎኒዩ ብዘይ ደገፍካ? እንታይ ዶ ኣሎኒዩ ብዘይ ደገፍካ? ሃሌሉያ። ምሕረትካ እንድዩ፣ ለውሃትካ እንድዩ፣ ሓልዮትካ እንድዩ ጎይታ፣ ሓልዮትካ እንድዩ ጎይታ። ሃሌሉያ። ክንዝምር ኢና። እግዚኣብሔር ይባረኽ ኣሕዋተይ። ኣጆ፣ ኢየሱስ እዩ ሓይልና። ኣሜን። ኢየሱስ ጎይታ እዩ። ኢየሱስ ጎይታ እዩ። ሃሌሉያ። ሃሌሉያ። ብመንፈሱ ዝረድኣና ኣምላኽ ስሙ ይባረኽ። ሃሌሉያ። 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 ጎይታ ንስኻ ሓይልና ኢኻ። ሃሌሉያ። ጎይታ ንስኻ ትምክሕትና ኢኻ። ጎይታ ንስኻ ከውሕና ኢኻ። የሱስ፣ የሱስ ሓይለይ፣ ሓይለይ እንዲኻ፣ እንታይ ዶ ኣሎኒዩ ብዘይ መንፈስካ? እንታይ ዶ ኣሎኒዩ ብዘይ መንፈስካ? የሱስ፣ የሱስ ክብረይ፣ ክብረይ እንዲኻ፣ እንታይ ዶ ኣሎኒዩ ብዘይ ሞገስካ? እንታይ ዶ ኣሎኒዩ ብዘይ ሞገስካ? የሱስ፣ የሱስ ከውሐይ፣ ከውሐይ እንዲኻ፣ እንታይ ዶ ኣሎኒዩ ብዘይ ደገፍካ? እንታይ ዶ ኣሎኒዩ ብዘይ ደገፍካ? የሱስ፣ የሱስ ሓይለይ፣ ሓይለይ እንዲኻ፣ እንታይ ዶ ኣሎኒዩ ብዘይ መንፈስካ? እንታይ ዶ ኣሎኒዩ ብዘይ መንፈስካ? የሱስ፣ የሱስ ክብረይ፣ ክብረይ እንዲኻ፣ እንታይ ዶ ኣሎኒዩ ብዘይ ሞገስካ? እንታይ ዶ ኣሎኒዩ ብዘይ ሞገስካ? የሱስ፣ የሱስ ከውሐይ፣ ከውሐይ እንዲኻ፣ እንታይ ዶ ኣሎኒዩ ብዘይ ደገፍካ? እንታይ ዶ ኣሎኒዩ ብዘይ ደገፍካ? ጸጋኻ ደው ኣቢሉኒ፣ ደገፍካ ደው ኣቢሉኒ፣ ሳህልኻ ደው ኣቢሉኒ፣ ኣሳጊሩኒ፣ ኣሳጊሩኒ። ሓይልኻ ደው ኣቢሉኒ፣ ጸጋኻ ደው ኣቢሉኒ፣ ሳህልኻ ደው ኣቢሉኒ፣ ኣሳጊሩኒ፣ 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 ኣሳጊሩኒ። ኣይጸግበካን ተዓለልኩልካ፣ ኣይጸግበካን ተዘመርኩልካ። ዘይትጽገብ ዘይትምኖ ዓቢ ኣምላኽ ኢኻ። ዘይትጽገብ ዘይትምኖ ምሕረተኛ ኢኻ። ዘይትጽገብ ዘይትምኖ ዓቢ ኣምላኽ ኢኻ። ዘይትጽገብ ዘይትምኖ ምሕረተኛ ኢኻ። ኣይጸግበካን ተመስገንኩኻ፣ ኣይጸግበካን ተዘመርኩልካ፣ ኣይጸግበካን ተዓለልኩልካ፣ ኣይጸግበካን ተወደስኩኻ። ዘይትጽገብ ዘይትምኖ ዓቢ ኣምላኽ ኢኻ። ዘይትጽገብ ዘይትምኖ ምሕረተኛ ኢኻ። ዘይትጽገብ ዘይትምኖ ዓቢ ኣምላኽ ኢኻ። ዘይትጽገብ ዘይትምኖ ምሕረተኛ ኢኻ። ኣይጸግበካን ተዘመርኩልካ፣ ኣይጸግበካን ተዓለልኩልካ፣ እስከ እናጣቃዕኩልካ፣ ኣይጸግበካን ተዓለልኩልካ። ዘይትጽገብ ዘይትምኖ ዓቢ ኣምላኽ ኢኻ። ዘይትጽገብ ዘይትምኖ ምሕረተኛ ኢኻ። ዘይትጽገብ ዘይትምኖ ዓቢ ኣምላኽ ኢኻ። ዘይትጽገብ ዘይትምኖ ምሕረተኛ ኢኻ። ዘይትጽገብ ዘይትምኖ ዓቢ ኣምላኽ ኢኻ። ዘይትጽገብ ዘይትምኖ ምሕረተኛ ኢኻ። ኦ፣ ሃሌሉያ! እስከ ክብሪ፣ ክብሪ ነቲ ጎይታ እዚ፣ ክብሪ፣ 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 ክብሪ ይግብኦ እዩ። ሃሌሉያ! ዘይጽገብ ኣምላኽ፣ ሃሌሉያ! ሃሌሉያ! ስለዚ፣ ሃሌሉያ! ኣይጸግበካን ተዘመርኩልካ፣ ኣይጸግበካን ተወደስኩኻ፣ እስከ ዕልልታ ዘለዎ ሰብ፣ ተዓለልኩልካ፣ ኣይጸግበካን ተዘመርኩልካ። ዘይትጽገብ ዘይትምኖ ዓቢ ኣምላኽ ኢኻ። ዘይትጽገብ ዘይትምኖ ምሕረተኛ ኢኻ። ዘይትጽገብ ዘይትምኖ ዓቢ ኣምላኽ ኢኻ። ዘይትጽገብ ዘይትምኖ ምሕረተኛ ኢኻ። ዘይትጽገብ ዘይትምኖ ዓቢ ኣምላኽ ኢኻ። ዘይትጽገብ ዘይትምኖ ምሕረተኛ ኢኻ። ሃሌሉያ! እስከ ክብሪ፣ ክብሪ፣ ክብሪ ንጎይታ። ሃሌሉያ! ዕልልታ ዝግብኦ ኣምልኾ። ሃሌሉያ! ሓይሉ ዝተሓደሰ ሰብ። ሃሌሉያ! ኦ፣ የሱስ፣ የሱስ፣ ሓይለይ፣ ሓይለይ እንዲኻ፣ እንታይ ዶ ኣሎኒዮ ብዘይ መንፈስካ? እንታይ ዶ ኣሎኒዮ ብዘይ መንፈስካ? የሱስ፣ የሱስ፣ ክብረይ፣ ክብረይ እንዲኻ፣ እንታይ ዶ ኣሎኒዮ ብዘይ መንፈስካ? እንታይ ዶ ኣሎኒዮ ብዘይ መንፈስ? ኢየሱስ ጎይታ እዩ። ኣብዚ ዘለኹም ኢየሱስ ሓይልኹም ኣይኮነን። ኢየሱስ ሓይለይ ኢና ንብል ዘለና። ኣሜን። ኣረ ኢየሱስ ጎይታ እዩ። ኢየሱስ እዩ ሓይልና። ኣሜን። ኢየሱስ እዩ ሞገስና። ኢየሱስ እዩ ከውሕና። እግዚኣብሔር ይባረክ። ኦ፣ ሃሌሉያ። የሱስ፣ የሱስ፣ ሓይለይ፣ ሓይለይ እንዲኻ። እንታይ ዶ ኣሎኒዩ ብዘይ መንፈስካ? እንታይ ዶ ኣሎኒዩ ብዘይ መንፈስካ? ጸጋኻ ደው ኣቢሉኒ፣ ምሕረትካ ደው ኣቢሉኒ፣ ሳህልኻ ደው ኣቢሉኒ፣ ኣሳጊሩኒ፣ ኣሳጊሩ። እስከ ዝተሳገረ ሰብ ሃሌሉያ። ምሕረትካ ደው ኣቢሉኒ፣ ጸጋኻ ደው ኣቢሉኒ፣ ሳህልኻ ደው ኣቢሉኒ፣ ኣሳጊሩኒ፣ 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 እስከ ምሳይ በሉ ሃሌሉያ። ኣሳጊሩኒ፣ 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 ከምዚ ኸማይ ዝተሳገረ ሰብ ሃሌሉያ። ኣሳጊሩኒ፣ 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 ኣሳጊሩኒ። እስከ እልልታን ሃሌሉያ፣ ድሙቕ ጣቕዒትን ዘለዎ ነዚ ጎይታ። ሃሌሉያ። ሓይልና ዝኾንካ የሱስ። Thank you, Lord. እስከ ኣእዳውና ኣልዒልና ኣሕዋተይ፣ ሃሌሉያ። ብሓቂ ኢየሱስ እዩ ሓይልና። ኣሜን። ኢየሱስ እዩ ሓይልና። ኢየሱስ እዩ ክብረትና። ኢየሱስ እዩ ሞገስና ኣሕዋተይ። ኢየሱስ እዩ፣ ሃሌሉያ፣ ብመንፈሱ ገይሩ ዘስግረና። ሃሌሉያ። ካልእ እኮ የብልናን ኣሕዋተይ፣ ኣይ ብሓይልናን ኣይ ብኽእለትናን፣ ኩሉ ብመንፈሱ እዩ እግዚኣብሔር ይባል። ኦ ኢየሱስ፣ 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 ኢየሱስ። ሃሌሉያ። ኩሉ ኸኣሊ ኢየሱስ፣ ዘይተመርማሪ ኢየሱስ፣ ኩሉ ኸኣሊ ኢየሱስ፣ ዘይተመርማሪ ኢየሱስ፣ ብሉጽ መዓዲ ኢየሱስ፣ ውቁብ መሃሪ ኢየሱስ፣ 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 ሓቀኛ ኣፍቃሪ ኢየሱስ፣ ሓቀኛ ፈታዊ ኢየሱስ፣ ሓቀኛ ቀራቢ ኢየሱስ፣ ሓቀኛ ኣፍቃሪ ኢየሱስ፣ ሓቀኛ ፈታዊ ኢየሱስ፣ ሓቀኛ ደጋፊ ኢየሱስ። ኢየሱስ፣ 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 ከማኻ ዝበለ የልቦን፣ ዝመስለካ እውን የልቦን፣ ዝወዳደረካ የልቦን። ኩሉን ብኹሉን ኢኻ ኢየሱስ፣ ኩሉን ብኹሉን ኢኻ ኢየሱስ፣ ኩሉን ብኹሉን ኢኻ ኢየሱስ። ኢየሱስ፣ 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 ዘይተመርማሪ፣ ዘይትብጻሕ ኢየሱስ። ከም ንሪኦ ከም ንሰምዖ ኣይኮንካ፣ ከም ንዛረቦ ከም ንብሎ ኣይኮንካ፣ ፍሉይ ኣምላኽ ኢኻ፣ ፍሉይ ኣምላኽ ኢኻ፣ ፍሉይ ኣምላኽ ኢኻ፣ ፍሉይ ኣምላኽ ኢኻ። እስከ በልዎ፣ ፍሉይ ኣምላኽ ኢኻ፣ ፍሉይ ኣምላኽ ኢኻ፣ ፍሉይ ኣምላኽ ኢኻ፣ ፍሉይ ኣምላኽ ኢኻ፣ ፍሉይ ኣምላኽ ኢኻ። ዕቤትካ ዘይብጻሕ። ሃሌሉያ። ኩሉ ይምስክረልካ ጎይታ። ሰማይ እግዚኣብሔር ግብሪ ኣእዳውካ ይምስክር። ፍጥረታት ኩሉ ግብሪ ኣእዳውካ ይምስክር። የሱስ ዓቢ ኢኻ ንብል። ሃሌሉያ። ኢየሱስ፣ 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 ኢየሱስ። ኢየሱስ፣ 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 ኢየሱስ። ኢየሱስ፣ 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 ኢየሱስ። ኢየሱስ ጥዑም ሽም ኢየሱስ። ኢየሱስ ዘናግፍ ስም ኢየሱስ። ኢየሱስ ዝፍውስ ስም ኢየሱስ። ኢየሱስ ሓራ ዘውፅእ። ሃሌሉያ። ኢየሱስ ዘናግፍ ስም ኢየሱስ። እስከ ኢየሱስ ንበል ኩላትና ብሓንሳብ። ኢየሱስ ንበሎ እስከ። ሃሌሉያ። ኢየሱስ፣ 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 ኢየሱስ። ይእውጅ ኣለኹ። ሃሌሉያ። በይንኻ ንጉስ ኢኻ ኣብዚ ቤት እዚ። ሃሌሉያ። በይንኻ ልዑል ኢኻ ኣብዚ ቤት እዚ። ሃሌሉያ። በይንኻ ህያው ኢኻ ኣብዚ ቤት እዚ። እግዚኣብሔር ኣብ ሬባሃዶ ኪያላባዲያማ ሶላቫንያ ኤለቦት ረጌድያ ባሃዶስያ ሊማሃዶ ሴሌቬንያ ካድሮቫና ላባንያ። ሃሌሉያ፣ ሃሌሉያ፣ ሃሌሉያ። ህልውና መገኘት ያስጮኸኛል ጠዋትና ማታ። አላቆምም ማንኳኳቴ መገኘት እስኪሞላው ቤቴ መገኘት እስኪሞላው ቤቴ መገኘት እስኪሞላው ቤቴ። ህልውንኡ ዶ ይምልኣና ኣሕዋተይ? ናይ ጎይታ ሓይሊ ምምላእ ይኹነልና። ሃሌሉያ። ብህልውንኡ ምምላእ ይኹነልና። እስከ ክብሪ ሃብዎ ነዚ ጎይታ እዚ። ሃሌሉያ። ይባረኽ። ሃሌሉያ። ስለ መንፈሱ ስሙ ይባረኽ እግዚኣብሔር። ሃሌሉያ። እዚ ናይ እግዚኣብሔር መንፈስ ኮይንካ ንእግዚኣብሔር ከተምልኽ ኣዝዩ ጥዑም እዩ። እግዚኣብሔር ስሙ ይባረኽ። በዚ መንፈስ ድማ ክንጽሊ ኢና። ሃሌሉያ። ኣብ ቅድሚ ኣምላኽ ክንጽሊ ኢና። እግዚኣብሔር ስሙ ይባረኽ። መጀመርያ ነዛ ንነብረላ ዘለና ምድሪ ስሊኣ ክንጽሊ ኢና። እግዚኣብሔር ስሙ ይባረኽ። ሃሌሉያ። ቃል ኣምላኽ ከምኡ ስለ ዝብለና፣ ብሰላም መታን ክትነብሩስ ስለ ነገስታትን ስለ መኳንንትን ጸልዩ ኢልና። እግዚኣብሔር ስሙ ይባረኽ። ሃሌሉያ። ስለ ኣልበርታ፣ ስለ ካናዳ ክንጸሊ ኢና። ስለቶም መራሕቲ። ሃሌሉያ። ሃሌሉያ። ተረዲእና ንጸሊ ኣሕዋተይ። ምኽንያቱ ሓደ መራሒ፣ ሓደ ንጉስ ዘሕለፎ ነገር ይኸውን እዩ። ሎሚ በጌታ በኢየሱስ ክርስቶስ ናይ ጸልማት መንፈስ ነእምሮኦም ዝተቖጻጸረ፣ ንሓሳቦም ክፉእ ሓሳብ ዝለቅቕ ዘበለ ሎማዓንቲ ካብኦም ይገፈፍ በጌታ በኢየሱስ ክርስቶስ ስም። ዝወፅእ መሪሕነት በጌታ በኢየሱስ ክርስቶስ ስም ሎሚ ይፍረስ። ሓደ ግዜስ ጳውሎስ ወንጌል ክሰብኽ እንከሎሲ ነቲ ምስለኔቲ ዘማኽር ጠንቋሊ ነይሩ ኣብ ጎኑ። ጳውሎስ ወንጌል ክነግሮ ምስ መጸ ዝገዳደሮ ዝነበረ። ምስሌነ ማለት ናይቲኣ ከተማ ኣመሓዳሪ እዩ ነይሩ። ኣማኻርነቱ እንታይ ነይሩ? ጠንቋሊ። ጠንቋሊ ማለት ድማ ካብ ጸልማት ሓሳብ ዘምጽእ እዩ። ሎማዓንቲ በጌታ በኢየሱስ ክርስቶስ ስም ናይ ጥንቁልና ናይ ጸልማት መንፈስ ሓሳብ ዝለቅቕ በጌታ በኢየሱስ ክርስቶስ ስም ይፍረስ። ናይዛ መራሕቲ ምድሪ፣ ናይዛ ምድሪ እዚኣ መራሕቲ በጌታ በኢየሱስ ክርስቶስ ስም ንጽልየሎም ኣለና ጎይታ። ሎሚ መናፍስቲ ዘምጽኦ ሓሳብ፣ መናፍስቲ ዘምጽኦ ምኽሪ በጌታ በኢየሱስ ክርስቶስ ስም ኣብ ሕጊ ክስልጥን፣ ኣብ ልዕሊ ህዝቢ ጸቕጢ ክገብር ዝወጽእ መንፈስ በኢየሱስ ክርስቶስ ስም ንነቕሎ ኣለና። ብሽም የሱስ ኣብ ሕጊ ብረቂቕ ክሓልፍ ዝተዳለወ ናይ ጸልማት ሓይሊ፣ ናይ ጸልማት ምኽሪ በኢየሱስ ክርስቶስ ስም ዝተገልበጠ ይኹን። ንሰብ ዝጎድእ በጌታ በኢየሱስ ክርስቶስ ስም፣ ንቆልዓ ንሰበይቲ ዝጎድእ ዘበለ ክፉእ ሓሳብ በኢየሱስ ክርስቶስ ስም ካብ ምኽሮም ዝተዘርዘረ ይኹን፣ ካብ ሓሳቦም ዝተዘርዘረ ይኹን እብል ኣለኹ። ብሽም የሱስ ንጸልማት ዘገልግል፣ ንመናፍስቲ ዘገልግል ኣብ ናይ መሪሕነት ዘሎ ፖዚሽን ሎማዓንቲ በጌታ በኢየሱስ ክርስቶስ ስም ንስዕሮ ኣለና። ብሽም የሱስ ንስዕሮ ኣለና በጌታ በኢየሱስ ክርስቶስ ስም። ናይዛ ምድሪ እዚ በረኽቲ ክሕዝ ዝወፀ ክፉእ ጸልማት በጌታ በኢየሱስ ክርስቶስ ስም ገልበጥናዮ። ካብ በረኽቲ ብሽም የሱስ ገልበጥናዮ። ብሽም የሱስ ንግልብጦ ኣለና። ክፉእ ሓሳብ፣ ክፉእ ምኽሪ ከሰልጥን ኣብ መሪሕነት ዝወፀ ዘበለ በኢየሱስ ክርስቶስ ስም ዝተገልበጠ ይኹን። በኢየሱስ ክርስቶስ ስም ዝተገልበጠ ይኹን እብል ኣለኹ። ብሽም የሱስ ሓይሊ እግዚኣብሔር ክሓልፎ ንጽሊ ኣለና። መሪሕነት ናይዛ ምድሪ እዚ ሓይሊ እግዚኣብሔር ክሓልፎ፣ ሓሳብ እግዚኣብሔር ክሓልፎ በኢየሱስ ክርስቶስ ስም ንጽሊ ኣለና። ክፉእ ዘበለ ክቃጸል፣ ክፉእ ምኽሪ ዘበለ ብሓዊ እግዚኣብሔር ክቃጸል ጸለና። ጎይታ ነዛ ምድሪ እዚኣ ሰላም ክትገብር ንጽሊ ኣለና። እግዚኣብሔር በጌታ በኢየሱስ ክርስቶስ ስም መራሕታ ዝሓስቦ ዘበለ ሰናይ ነገር ክኸውን ጎይታ ንጽሊ ኣለና። እግዚኣብሔር ኣቦ ናይዛ ምድሪ እዚኣ ጸልማት ክፉእ ክመጽእ ዘለዎ ኣቐዲምካ ስለ ዝገልበጥካዮ ጎይታ ነመስግነካ ኣለና። ሃሌሉያ። እግዚኣብሔር ስሙ ይባረኽ። ስለ ምድርና ድማ ክንጽሊ ኢና። እግዚኣብሔር ንሱ ይኽእል እዩ። ሃሌሉያ። ንናይ ኢየሩሳሌም ባርነት ዝረኣየ ኣምላኽ እሞ ምድሓን ዝገበረ ሎሚ እግዚኣብሔር ንምድርና ከምኡ ክገብር። ካብ ናይ ጸልማት ባርነት ሓራ ክገብራ በጌታ በኢየሱስ ክርስቶስ ስም። ሃሌሉያ። ሓራ ዝገብር የሱስ ጥራይ እዩ። ክርስቶስ ወዲ ኣምላኽ ንሱስ ሓራ ኣውፂእና እዩ ንዓና ምሽ? ነዛ ምድሪ እዚ ድማ ሓራ ከውፅኣ ንሱ እሙን እዩ። ሃሌሉያ። ካብ ናይ ጸልማት ማእሰርቲ፣ ካብቲ ናይ ክፉእ ማእሰርቲ ንሱ ሓራ ክገብራ፣ ንህዝቡ ሓራ ክገብር በጌታ በኢየሱስ ክርስቶስ ስም ሎሚ ንጽሊ ኣለና። እግዚኣብሔር ኣቦ ንህዝብኻ ሓራ ክትገብር ንጽሊ ኣለና በጌታ በኢየሱስ ክርስቶስ ስም። ንናይ ህዝቢ ኤርትራ በጌታ በኢየሱስ ክርስቶስ ስም ሓራ ክትገብር ጎይታ ንጽሊ ኣለና። ካብቲ ናይ ጸልማት መግዛእቲ ብሽም የሱስ ሓራ ይኹን። ጎይታ ካብ ናይ ጸልማት፣ ካብ ናይ ሰይጣን ምግልጋል ሓራ ኮይኑ እግዚኣብሔር ንዓኻ ክግዛእ፣ ንዓኻ ከገልግል ጎይታ በኢየሱስ ክርስቶስ ስም ጸለና። ንስኻ ብሩኽ ኣምላኽ፣ ህያው ኣምላኽ ኢኻ እሞ ንባርኸካ ኣለና። ምሕረት ስለ ትገብር ተመስገን። ጎይታ እግዚኣብሔር ኣቦ ናይ ምድርና ምውፃእ ሓራ ስለ ንርኢ ጎይታ ነመስግነካ ኣለና። እቲ ህዝቢ እዚ ምውፃእ ስለ ዝኾነሉ ጎይታ ነመስግነካ ኣለና። እግዚኣብሔር ኣቦ ንስኻ መጨረሻ ስለ ትገብረሉ፣ ነቲ ብኽያት ንስኻ መጨረሻ ስለ ትገብረሉ ጎይታ ነመስግነካ ኣለና። በይንኻ ንስኻ ክብሪ ውሰድ። ብሽም የሱስ ኣሜን። ሃሌሉያ። እግዚኣብሔር ስሙ ይባረኽ። ከመይ ቀኒኹም? እንኳዕ ብሰላምን ብደሓንን ናብ ቤተ ኣምላኽ መጻኹም። ከም ዝሪኦ ኩልና ደቂ ገዛ ኢና፣ ሓድሽ ሰብ የብልናን። ክብሪ ንኣምላኽ ይኹን። መደባት ናይ ቤተ ክርስቲያን ጴንኤል ስፔሻሊ ድማ ናይ መንእሰያት ኩሉ ግዜ ከምዚ ሰንበት ሰዓት 5 ዝጅምር ናይ ኣምልኾን ናይ ቃል ኣምላኽ ግዜ ኣለና። ከምኡ ድማ ኩሉ ግዜ ሶኒ ነቶም ኣብዚ ዘይተሓብሩ ስፔሻል ብብዙሕ ዝተግሃ፣ ብብዙሕ ዝነጥፋ ደቂ ኣንስትዮ ኣለዋና። ከምኡ ድማ ብብዙሕ ጸጋ ዝምህሩና ኣብ መንጎና ኣለዉ እሞ ብብዙሕ ኣብቲ ናይ ሶኒ ግዜ እናተገልገልና ኢና። ኣብዚ ክትሓብሩ የተባብዓኩም ማለት እዩ። ኣዝዩ ብጸሎት ዘበርትዑና ኣሕዋት ኣለዉ። ብቓል ኣምላኽ ድማ ኣዝዩ ደስ ዝብል ትምህርታት ክልተ ግዜ ተኻፊልና ኣለና። እሞ ኣብዚ ክትሓብሩ ነተባብዓኩም። ከምኡ ድማ ንምዝኽኻር ዝኣክል ናይዚ ቤተ ክርስቲያን ኣገልግሎት ኩሉ ግዜ ሰንበት ሰንበት ክልተ እብረ ኣሎ፣ ናይ ኣምልኾን ናይ ቃል ኣምላኽን። ሓደ ካብ ሰዓት 9 ትጅምር፣ ቀጺሉ ድማ 11:30 ዝኸይድ ካልኣይ እብረ ኣሎ። ኩሉ ግዜ ድማ ቀዳም ሰዓት 5 ጀሚሩ 8 ዝውድእ ብዝተፈላለየ መገዲ እንጽልየሉን ከምኡ ድማ ቃል ኣምላኽ እንመሃረሉን ግዜ ኣሎ። ረቡዕ ናይ ወንጌል ኣገልግሎት ኣሎ፣ 6 ዝጅምር፣ ስለ ነብሳ ዝጽልዩ ከምኡ ድማ ወንጌል ዝምስክሩ ኣሕዋት ኣለዉ። እዚ ኣፍደገ ድማ ንማንም ክፉት እዩ፣ ነቲ ዝደሊ ማለት እዩ። ከምኡ ድማ ሰኑይን ሰሉስን ብዙም ዝግበር ናይ ጸሎት ኣሎ። ካብ ሰዓት 8 ጀሚሩ ዝጸንሕ። ኣብዚ ድማ ብዙም ክንሓብር ንኽእል ኢና። ካልእ ሓድሽ ሓበሬታ፣ ኔክስት ሳንደይ ፓስተር ብራያን ከገልግለና እዩ፣ ብናይ እንግሊሽ ቋንቋ ማለት እዩ። ከምኡ ወንጌል ክሰምዑ ትደልይዎም ዝነበርኩም፣ ማለት እንግሊሽ ቋንቋ ዝዛረቡ ዝሰምዑ እንተለውኹም፣ እዚ ኣጋጣሚ እዚ ክትጥቀምሉ ሒዝኩሞም ክትመጹ፣ ምኽንያቱ እቲ ፕሮግራም ብናይ እንግሊሽ ስለ ዝኾነ ማለት እዩ። ቤተ ክርስቲያን ተሓሳስብ። ካልእ መባዕናን ዕሽርናን ክንህብ ተደሊና፣ ከምቲ ልሙድ ብድሕሪት እናኸድና ብክረዲት፣ ብደቢት፣ ከምኡ ድማ ብካሽ ክንህብ ንኽእል ኢና። እግዚኣብሔር ስሙ ይባረኽ። እግዚኣብሔር ንሱ ህያው እዩ። ብምሕረቱ ድማ ንዘላለም የንብረና እዩ። ሃሌሉያ። እግዚኣብሔር ስሙ ይባረኽ። ሕጂ ድማ ናብ ቃል ኣምላኽ ክንሓልፍ ኢና። ክብሪ ንኣምላኽ ይኹን። ከመይ ቀኒኹም? ከመይ ጸኒሕኩም? እግዚኣብሔር ይመስገን። ናይ ሄኒ ድምፂ ጥራይ ሰሚዐ ኣነ። ንስኻስ እንኳዕ ተመለስካና። ከመይ ቀኒኹም? እግዚኣብሔር ይመስገን። ክብሪ ንኣምላኽና ይኹን። ኢየሱስ ክርስቶስ ጎይታ እዩ። እግዚኣብሔር ይመስገን። ሎም መዓልቲ ኣቐዲምና ቅድሚ ናብ ቃል እግዚኣብሔር ምሕላፍና፣ ድራር ጎይታ ሓቢርና ክንወስድ ኢና። እግዚኣብሔር ይመስገን። ንግሆ ኣብ ዝነበረ ኣብ ክልቲኡ ሰርቪስ ከምኡ ጌርና ኢና። እግዚኣብሔር ይመስገን። ንሕና እውን ድማ ኣብዚ ንመጽእ ንሳተፍ ሰባት እግዚኣብሔር ይባረኽ። ነዚ ሞትን ትንሳኤን ጎይታና የሱስ ክርስቶስ ክንዝክር ስለ ዝግብኣና፣ ከምቲ ቃል እግዚኣብሔር ዝብሎ፣ እግዚኣብሔር ይመስገን። ብኡ ድማ ድሓልፍ በረኸት፣ ድሓልፍ ድማ ህይወት ኣሎ እሞ እግዚኣብሔር ይመስገን። እንዳመስገንና እግዚኣብሔር ኣምላኽ ዝተመስገነ ይኹን። ክንወስድ ኢና። እግዚኣብሔር ይባረኽ። ብዙሕ ዳሕራይ ኮፍ ስለ ትብሉ መሊስኩም ካብ ዘለኹም ሓንሳእ ሓፍ ዶ ክትብሉ ብኽብሪ ክሓተኩም። እግዚኣብሔር ይመስገን። እንዳመስገንና እግዚኣብሔር ይባረኽ። እንዳጸለና እግዚኣብሔር ኣምላኽ ዝተመስገነ ይኹን። ክንወስድ ኢና። እስኪ ኣቐዲምና ኩሉ ነገራትና ጥርንፍ ኣቢልና መሊስና እግዚኣብሔር ይመስገን። እስኪ ንጎይታ ነኽብሮ። እግዚኣብሔር ይባረኽ። ኣብ ቀራንዮ መስቀል ዝተገብረልና ናይ ጎይታና ኢየሱስ ክርስቶስ ውዕለታ፣ ናይ ጎይታና ኢየሱስ ክርስቶስ መስዋእቲ እስኪ እንዳዘከርና እግዚኣብሔር ይመስገን። ደጊምና ንጎይታ እስኪ ነኽብሮ። ኢየሱስ ክርስቶስ ጎይታ እዩ። ሃሌሉያ። ዘክሩ ኢሉና እዩ። ዘክሩ። ስጋይ ብዝበላዕኹም መጠን ዘክሩ፣ ደመይ ብሰተኹም መጠን ንመዘከርታይ ግበርዎ ኢሉና። እግዚኣብሔር ይባረኽ። ሃሌሉያ። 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 የኢንቲ ነፍሲ ወከፍና በዚ ሰዓት እዚ ናብ መስቀል ቀራንዮ በኢየሱስ ስም ይጠምታ። ነቲ ኣብ መስቀል ቀራንዮ ዝተሓርደልና መስዋዕቲ ዝኾነልና ገንሸል ኣምላኽ ምርኣይ፣ ምጥማት፣ ምዝካር ይኹነልና። ሃሌሉያ። ሃሌሉያ። ደም ናይቲ ገንሸል፣ ደም ናይቲ ገንሸል፣ ደም ደምና ኣይተገንሸለ። ከምቲ እግዚኣብሔር ኣቦ ዘዕገበ፣ ኣነ እውን ብትብዓት ኣብ ቅድሚኡ ደው ኢለ፣ ከሰስተይ ትሕቲ እግረይ ዝገበረ ደሙ እዩ፣ ደሙ እዩ፣ ደሙ እዩ። ክቕንእ እየ። ደሙ እዩ፣ ደሙ እዩ፣ ደሙ እዩ። ክቕንእ እየ። ደምና ኣይትገንሸል። ሃሌሉያ። ደምና ኣይትገንሸል። ደምና ኣይትገንሸል። ደምና ኣይትገንሸል። ከምቲ እግዚኣብሔር ኣቦ ዘዕገበ፣ ኣነ እውን ብትብዓት ኣብ ቅድሚኡ ደው ኢለ፣ ከሰስተይ ትሕቲ እግረይ ዝገበረ ደሙ እዩ፣ ደሙ እዩ፣ ደሙ እዩ። ክቕንእ እየ። ደሙ እዩ፣ ደሙ እዩ፣ ደሙ እዩ። ክቕንእ እየ። ህይወት ኣሎ ኣብቲ ውሽጢ ደም፣ ህይወት እወ ንዘለኣለም። ምንጋፍ ኣሎ ኣብቲ ውሽጢ ደም፣ ምንጋፍ እወ ንዘለኣለም። ሓይሊ ኣሎ ኣብቲ ውሽጢ ደም፣ ሓይሊ እወ ንዘለኣለም። ፈውሲ ኣሎ፣ ፈውሲ ኣሎ ኣብቲ ውሽጢ ደም፣ ፈውሲ እወ ንዘለኣለም። ህይወት ኣሎ ኣብቲ ውሽጢ ደም፣ ህይወት እወ ንዘለኣለም። ኣሜን። ኣነ ካብ ጎይታ ተቐበልክዎ እየ እሞ፣ ንኣኻትኩም እውን ዝነገርክዎ ጎይታና ኢየሱስ በታ እተታሕዘላ ለይቲ እንጌራ ኣልዓለ፣ ኣመስጊኑ ቆረሰ እሞ፣ "ውሰዱ ብልዑ፣ እዚ ምእንታኻትኩም እተዋህበ ስጋ እዩ፣ እዚ ንመዘከርታይ ግበርዎ" በለ ይብለና። እግዚኣብሔር ይመስገን። ጎይታ ነመስግነካ ኣለና። ክብሪ ኩሉ በኢየሱስ ስም ንኣኻ ይኹን። ስጋኻ ክንወስድ ከሎና ሎሚ ንሓይልን ንጥዕናን በኢየሱስ ስም ይኹነልና። ንፈውስን ንምስግጋርን ብሽም ኢየሱስ ክርስቶስ ይኹነልና። እቲ ዝተገብረልና ኩሉ እናዘከርና፣ ዝተቆረሰ ስጋ እግዚኣብሔር ኣቦይ እናዘከርና ንወስድ ኢና እሞ፣ በዚ መዓልቲ እዚ፣ በዚ ምሸት እዚ በኢየሱስ ክርስቶስ ስም ኣብ ስጋና ምጥዓይ፣ ንውሽጥና ሓይሊ፣ ምጽንናዕ፣ ፈውሲ በኢየሱስ ክርስቶስ ስም ይኹነልና። ሃሌሉያ። እግዚኣብሔር ይመስገን። ኩላትና ነታ ናይ ላዕሊ እታ ስጋ ዘላታ ፕላስቲክ ፓርት ናይታ ናይ ላዕሊ ንኽፈታ እሞ፣ እግዚኣብሔር ይመስገን። ምልክት ክህበኩም እየ። ኩላትና ሓቢርና ክንወስድ ኢና። እግዚኣብሔር ይመስገን። እንዳንተ ያለ ወዳጅ ከወዴት አገኛለሁ? በሰማያዊ ፍቅሩ የተማረክያለሁ። አንተ ያለ እግዚኣብሔር ይመስገን። ኩላትና እምበኣር ሓቢርና ብእምነት ነቲ ስጋ ንውሰዶ። ይመስገን። ከምኡ ኸዓ ድሕሪ ድራር ነታ ጽዋዕ ኣልዓለ እሞ፣ "እዛ ጽዋዕ እዚኣ ብደመይ ሓድሽ ኪዳን እያ፣ ብሰትይዋ መጠን ንመዘከርታይ ግበርዋ" በለ። ጎይታ፣ ደጊምና ነመስግነካ ስለቲ ኣብ ቀራንዮ መስቀል ዝፈሰሰልና ክቡር ደም፣ ሕያው ደም። ብስም ኢየሱስ ክርስቶስ ክብርን ምስጋናን ንህበካ ኣሎና። እጂ ድማ እዚ ደም እግዚኣብሔር ኣምላኸይ ክንወስድ ከሎና፣ ብስም ኢየሱስ ክርስቶስ ኣብ ስጋና እግዚኣብሔር ኣቦ ጥዕና ይኹን። ምፍታሕ ንዘልየና ምፍታሕ ሓርነት በኢየሱስ ክርስቶስ ስም ይኹነልና። ቀንበር ዘበለ ይሰባበር፣ ሰንሰለት ዘበለ ኩሉ በኢየሱስ ስም ይበጣጠስ። ካባኻ ብዝኾነ ሓይሊ እግዚኣብሔር ኣቦዬ ንቕድሚት ምኻድ፣ ምስጓም፣ ምስጋር፣ ምስግጋር በኢየሱስ ክርስቶስ ስም በዚ ምሸት እዚ ይኹነልና። ስለ ኩሉ ደጊምና ብጎይታ ብክርስቶስ ኢየሱስ ስም ክብሪ ንህበካ ኣሎና። ኣሜን። ብእምነት ሓቢርና ንውሰዶ። እግዚኣብሔር ይመስገን። ንዓይ ዘጎበጠ ብዙሕ ዘመን ጾረይ ወሲድካዮ እቲ መስቀል፣ ንዓይ ዘጎበጠ ብዙሕ ዘመን ውጹእ ሓራ ኮይነ የሱስ ሳላኻ፣ ህይወት ምስ ተረፉ ረኺበ ብስምካ። ውጹእ ሓራ ኮይነ የሱስ ሳላኻ፣ ህይወት ምስ ተረፉ ረኺበ ብስምካ። ፍቕሪ እንዲኻ፣ ፍቕሪ እንዲኻ፣ ፍቕሪ እንዲኻ፣ የሱስ ብባህሪኻ። ፍቕሪ እንዲኻ፣ ፍቕሪ እንዲኻ፣ ፍቕሪ እንዲኻ፣ የሱስ ብባህሪኻ። ወሊድካኒ ኢኻ ብሞትካ፣ ፍረ ጻዕርኻ እንዴ ናይ ደምካ። ወሊድካኒ ኢኻ ብሞትካ፣ ፍረ ጻዕርኻ እንዴ ናይ ደምካ። ስለይ ዘወዓልካ ኣብ መስቀል ቀራንዮ፣ ነዚ እንድያ እዛ ነፍሰይ ንስምካ ተዕብዮ። ስለይ ዘወዓልካ ኣብ መስቀል ቀራንዮ፣ ነዚ እንድያ እዛ ነፍሰይ ንስምካ ተዕብዮ። ፍቕሪ እንዲኻ፣ ፍቕሪ እንዲኻ፣ ፍቕሪ እንዲኻ፣ የሱስ ብባህሪኻ። ክብሪ ንኣምላኽና ይኹን። ደው ኢልና ከለና ቃል እግዚኣብሔር ክነንብብ ኢና እሞ፣ ኣብ ናይ ሎም መዓልቲ ምሸት ቃል ድማ ክንሓልፍ ኢና። ቀዳማይ መልእኽቲ ጢሞቴዎስ ምዕራፍ 4 ክነውጽእ ኢና። ቀዳማይ ጢሞቴዎስ ምዕራፍ 4 ካብ ቁጽሪ 11 ጀሚሩ ክሳዕ ምዕራፍ 5 ቁጽሪ 2 ዘሎ ክነንብብ ኢና። ኣዴኹም የብዮ ወይ ሄኒ ተስፌ ክነዕርፎ መታን። ቀዳማይ ጢሞቴዎስ ምዕራፍ 4 ካብ ፍቕዲ 11 ክሳዕ ምዕራፍ 5 ቁጽሪ 2 ብስም ጎይታ የሱስ ክነንብብ ኢና። ብሽም የሱስ። እዚ ኣዝዝን መሃርን። ነቶም ኣመንቲ ብቃል፣ በካይዳ፣ ብፍቕሪ፣ ብእምነት፣ ብንጽህና እውን ኣርኣያ ኹኖም እምበር፣ ነታ ንእስነትካ ሓደ እኳ ኣይንዓቃ። ኣነ ክሳዕ ዝመጽእ ናብ ምንባብን ምምዓድን ምምሃርን ኣቕልብ። ነቲ ብትንቢት ምንባር ኢድ ሽማግለታት እተዋህበካ ኣባኻ ዘሎ ውህበት ጸጋ ዕሽሽ ኣይትበሎ። እዚ ኣጸቢቕካ ሕሰብ፣ እናወሰኽካ ትኸይድ ከም ዘለኻ ኣብ ኩሉ ምእንቲ ክግለጽሲ፣ ነዚ ነገር እዚ ብምሉእ ርእስኻ ወፊ። ንርእስኻን ንትምህርትኻን ተጠንቀቕ። በዚ ነገር እዚ ጽናዕ። እዚ እንተ ገበርካስ፣ ንርእስኻን ነቶም ዝሰምዑኻን ከተድሕን ኢኻ። ኣብ ምዕራፍ 5፣ ንኣረጊት ሰብኣይ ከም ኣቦ መዓዶ እምበር ኣይትዘብሓዮ። ነቶም መንእሰያት ከም ነሕዋት መዓዶም። ንኣረገውቲ ኣንስቲ ከም ነዴታት፣ ነተን ንኣሽቱ ኣንስቲ ከም ንኣሓት ጌርካ ብኹሉ ንጽህና መዓደን። ኣሜን። ሓጺር ጸሎት ንጸሊ። ቅዱስ እግዚኣብሔር ኣምላኽናን ኣቦናን፣ ብጎይታ ብክርስቶስ ኢየሱስ ስም ደጊምና ስለዚ ምሸት እዚ ነመስግነካ ኣሎና። ጎይታ፣ ሕጂ ድማ ቅዱስ ቃልካ፣ ሕያው ቃልካ መቒልካ ክትህበና፣ ብቓልካ ክትምግበና፣ ንልቢ ነፍሲ ወከፍና ንስኻ ክትዛረብ ንጽሊ ንልምን ኣሎና። ጎይታ፣ እዚ ቃልካ ክኽፈተልና መታን፣ ክበርሃልና መታን፣ ካብ ቃልካ ተኣምራት ክንርኢ፣ ከምቲ ባርያኻ ድበሎ ብብርሃንካ ብርሃን ክንርኢ መታን፣ በኢየሱስ ክርስቶስ ስም እግዚኣብሔር ኣምላኸይ፣ መንፈስ ቅዱስ ንስኻ ትድግፈና፣ ንስኻ ትረድኣና ንጸሊ ኣሎና። ልቢ ነፍሲ ወከፍና ድማ እቲ ቃል ምስ ተኸፍተ፣ እቲ ቃል ምስ በርሐ፣ ድቕበል ልቢ፣ ድሰምዕ ልቢ ድማ ክትህበና መታን፣ ብስም ኢየሱስ ክርስቶስ ናይ ነፍሲ ወከፍና ልቢ እግዚኣብሔር ኣቦይ ንቓልካ ዝተኸፍተ ይኹን። ጎይታ፣ በዚ ምሸት እዚ ዘድልየና ዘበለ ኩሉ ክትህበና፣ ክተዕጥቀና፣ ክትዛረበና፣ ክትምህረና፣ ጎይታ፣ ነቲ ናትካ ሓሳብን መንፈሳዊ እግዚኣብሔር ኣቦዬ ነገር ኩሉ ክተስንቐና፣ እግዚኣብሔር ክትጽዕኖ ኣባና ሎድ ክትገብሮ በኢየሱስ ክርስቶስ ስም እጸሊ ኣለኹ። ጎይታ፣ ዘሳግር፣ ዝወስድ፣ ንዘመንና ኩሉ እግዚኣብሔር ኣቦዬ ዝኸውን ዝጠቅም ቃል በዚ ምሸት ትህበና ኢኻ እሞ ስምካ ይባረኽ። ንኣይ መንፈስካ ክድግፈኒ እግዚኣብሔር ኣምላኸይ በኢየሱስ ክርስቶስ ስም ምሕረትካ ክተብዛሕለይ በኢየሱስ ስም እልምነካ ኣለኹ። እቲ ኣባይ ደቐመጥካዮ ናይ ምስባኽ ናይ ምምሃር እግዚኣብሔር ጸጋ ብስም ኢየሱስ ክርስቶስ ብዘይ ምኽልካል እግዚኣብሔር ኣቦይ በዚ ምሸት እዚ ክግለጽ እልምነካ ኣለኹ። እዚ ኩሉ እግዚኣብሔር ኣቦይ ስለ ምህረትካ ኢልካ እግዚኣብሔር ኣቦይ ካባና ኣይኮነን፣ ንኣና ኣይኮነን እግዚኣብሔር ኣቦይ፣ ስለ ስምካ ኢልካ ግን ስለ ትገብሮ የመስግነካ ኣለኹ። መንፈስካ ነዚ ቤት እዚ ይቆጻጸሮ፣ መንፈስካ ነዚ ቤት እዚ ይምልኣዮ ብሽም ኢየሱስ ክርስቶስ ኣሜን። እግዚኣብሔር ይባርኩም። ኮፍ በሉ ኣብ ዘለኹሞ፣ እግዚኣብሔር ይባርኩም። እግዚኣብሔር ይመስገን። ሎም መዓልቲ እዚኣ ናይ መንእሰያት ፕሮግራም እንድያ። ንመንእሰያት ብተጻሓፈ ክፍሊ ድማ ኢና ነንብብ። ኢንፋክት ንሓደ መንእሰይ እዩ፣ ግን ሕጂ በዛ ምሸት እዚኣ ድማ ብመንፈስ ቅዱስ ነፍሲ ወከፍና መንእሰያት ዝኸውን ቃል እግዚኣብሔር ክንርኢ ኢና። እግዚኣብሔር ይመስገን። እዚ መልእኽቲ ዝጸሓፈሉ ዘሎ ጢሞቴዎስ እዩ። ጢሞቴዎስ መንእሰይ ኣገልጋሊ እዩ። ምናልባት እንተገበረ ካብ 30ታት ሲ ዝሓልፍ ኣይኮነን፣ እንተኸደ እዩ እሱ። መንእሰይ ኣገልጋሊ እዩ። ጳውሎስ ድማ ከም ወዱ እዩ ዝሪኦ፣ ከም መንፈሳዊ ወዱ እዩ ዝሪኦ። ብዙህ ዝምእዶ፣ ብዙህ ዝመኽሮ፣ ብብዙህ ዓይነት መንገዲ ዘዕብዮ እዩ። እና ኣብ ቁጽሪ 12 ጀሚሩ፣ 11 እዚ ኣዝዝን መሃርን ምስ በለ፣ ካብ ቁጽሪ 12 ጀሚሩ ዳሕራይ ክንመጾ ኢና፣ ግን ሓንቲ ሓሳብ መጀመርያ ክንብገስ ስለ ዝደለኹ እየ። ነታ ንእስነትካ፣ እታ ቁጽሪ 12 ክትውድእ ከላ እንታይ ይብሎ? ሓደ እኳ ኣይንዓቃ። ሕጂ እዚኣ ጥቕሲ ኩሉ ግዜ ንብላ ኢና። ጽቡቅ ጌርና ብትን ኣቢልና ሎም መዓልቲ ክሳዕ ምዕራፍ 5 ቁጽሪ 2 ቅርብ ክብለኩም መታን ናብዚኣ ክወርድ እየ። ክሳዕ ምዕራፍ 5 ቁጽሪ 2 ዘሎ ግን በብክፍለታቱ ሲ ክንሪኦ ክንፍትን ኢና። ሕጂ ማንም ሲ ነዛ ንእስነትካስ ኣይንዓቃ እንድሕር ኢልዎ፣ እተኽእሎ እንታይ ኣሎ ማለት እዩ? ምንዓቕ ኣሎ ማለት እዩ። ሕጂ መንእሰይ እንድሕር ኮይንካስ ሰባት ሲ ሲሪየስ ከይወስዱኻስ ይኽእል እዩ፣ ክንዕቑኻስ ይኽእል እዩ፣ ተኽእሎ ኣሎ ማለት እዩ። ሕጂ don't be surprised። ሰባት ሲ መንእሰይ ስለ ዝኾንኩም፣ መንእሰያት ስለ ዝኾንኩም ሲ ከምቲ ሲሪየስ ገይሮም፣ ከምቲ ዝግባእ፣ ከምቲ ናይ ኣምላኽ ሰባት፣ ከምቲ ኣምላኽ ኣባኹም ከም ዘቐመጦን ከምቲ ኣምላኽ ድርእየኩም ሲ ሰባት እንተ ዘይረኣዩኹም ሲ ብዙሕ ሰርፕራይዝድ ኣይትኹኑ። ተኽእሎ ኣሎ። ግን ኣብዚ ክፍሊ እዚ ድማ ጳውሎስ ማዕዳታት ድማ ይህቦ ኣሎ። እዛ መልእኽቲ እዚኣ መጀመርያ ደረጃ ኣነ ቅድሚ ነዊሕ ዓመታት ብደንቢ ጌራ ዝተረዳእትኒ፣ እዚ ዝብለኩም ድማ ብዙሕ ዓይነት መንገድስ ብዝተወሰነ ዓይነት፣ ብዙሕ እኳ ተዘይኮነ ብዝተወሰነ ዓይነት መንገዲ ሲ ሓሊፈዮ እየ። ሕጂ ነጊረኩም እየ ቅድሚ ሕጂ። ኣነ ንእሽተይ ከለኹ እየ፣ ወዲ 22፣ 23 እየ ኣገልግሎት ጀሚረ ፓስተር ኮይነ ገለና። ሕጂ እዛ ነገር እዚኣ ሲ ብደንቢ ገይረ እየ ድፈልጣ። ሕጂ ሰባት ሲ በቃ ባይ ዘ ወይ ኩሉ ግዜ ክሳዕ ሕጂ ፓስተር ክበሃል ከሎ ከመይ ዓይነት ሰባት እዮም ዝጽበዩ? I don't know። ከምዚ ቁሩብ ብርሕ ድበለ፣ ሽይብ ዝበለ ገለ ይመስለኒ ዝጽበዩ። ንሓደ ግዜ ናብ ኡጋንዳ ከይደስ ዳሕራይ ተቐበሎ ተባሂሉ ዝተለኣኸ ኣብቲ ኤርፖርት ሲ፣ ኣነ ሻንጣ ሒዘ ገለ ገለ መጽየ እሞ እቲ ክስታይ ሲ ኣይመጸን ማለት እዩ። ገለ እሱ ጽበ ኣብቲ ደገ ጽበ፣ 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 ድሕሪ ክንደይ ሲ ጸጊ ኢሉ ቀስ ኢሉ፣ "ሙሴ ዲኻ ንስኻ?" ኢሉኒ። "እወ" ኢለዮ። ቱታ ገለ ገይረ እየ ከይደ። ሕጂ እዋ እሞ ደይመሰልካኒ ፓስተር ሙሴ ክበሃል ከሎስ ካልእ ተጸበ ኢሉኒ። ዳሕራይ ድማ ብቱታ መጺኻ ኢሉኒ። እንታይ ዳ ብባላ መቸም ሲ 16 ሰዓታት፣ 20 ሰዓታት ፍላይት ሲ ኣይክኸይድን እየ። ሕጂ ከምዚ ምሽ ኣሎ ሰባት ሲ፣ እዚ ናይ ዝወዲ ምንም ጀንውን ዝኾነ ነገር እዩ፣ ምንም ኣይኮነን ዘበለኒ። ግን እንታይ ክብለኩም ደልየ ሲ ሰርተን ኤክስፔክቴሽን ኣለዎም። ሰ ኢሎም ሲ ዝሰርዕዎ ነገራት ኣለዉ። ሕጂ ድቕበልዎ ነገራት ሲ ናቶም ዝኾነ ነገር ኣሎ። ብፍላይ ድማ ንሕና ኣፍሪካውያን፣ ባይ ዘ ወይ ኣብ ምዕራብ ቁሩብ ተፈለየ። ምዕራባውያን ንመንእሰያት እዮም ከምዚ ሞር ኢነርጂ፣ ሞር ክሪኤቲቪቲ፣ ሞር ክስታይ ዘሎ ስለ ዝፈልጡ፣ ሕጂ ከምዚ ዘርሕቑ ማርጂናላይዝ ዝገብሩ እንድሕር ኮይኖም፣ ንመንእሰይ ደይኮነ ማርጂናላይዝ ዝገብሩ ንዓበይቲ እዩ። ኣንጻር እዩ። ንዓበይቲ እዮም ደርሕቑ። ንዓበይቲ እዮም። ሕጂ ኣብዚ ምዕራብ ዓለም ክትመጽእ ከለኻ እታ ማዕዳ ትኸውን ሲ ንዓበይቲ ክስታይ ትግበር እያ ክትከውን ድግባእ። ንምንታይ መስለኩም? እሳቶም ኣብቲ ድኾነ ነገር ድግበር ሲ ሓድሽ ነገር ዝመጽእ ኣብቲ ሓድሽ ክስታይ ኢሎም ሲ ስራሕ ክቆጽሩ ወይ ገለ እንተኾይኑ እኮ ዕድሜኻ እዮም እኮ ድርእዩ። If you are ንእስ ዝበልካ ተኾይንካ ሲ ሓድሽ ሓይሊ እዩ። ድኾነ ነገር እንተበልናዮ እውን በቲ ሓድሽ ነገር ሲ ክኸደልና እዩ። ነዊሕ ነገር ድኸደ እንድሕር ኮይኑ ግን ኦልረዲ እዚ ናቱ ነገር እንታይ ገይሩ ኣሎ? ሰራሪኡ፣ ሰራሪኡ ሲ ብናቱ ሕጂ ቤንድ ክኸውን ኣይክእልን እዩ። ሓድሽ ነገር ንዓ ግበር እንተበለ ከምዚኣ እንድያ ድገብራ፣ ክንደይ 30 ዓመት ከምዚኣ ገይረ እያ እንዳበለ ሲ ከትክኾም እዩ። ሕጂ መጺኻ ንስኻ ትነግረን፣ ኣነ እዚኣ 30 ዓመት ሰሪሐ እየ ገለ ክብል እዩ። ስለዚ ናብቲ መንእሰይ እዮም ዝኸዱ። ኣብ ኣፍሪካ ድማ ዕድመ እንተለካ ስኢሉ እዩ ሰብ ዝሰምዓካ። ተሸይብካ ገለ በቃ ክሰምዓካ እዩ፣ ስኢሉ እዩ ዝሰምዓካ። ኣብ ናይ ኣፍሪካ፣ ኣብ ናትና ባህሊ ድኾነ ዓቢ ሰብ ሲ ገለ ኣለዎ ተባሂሉ እዩ ዝእመን። ኦፍ ኮርስ ዕድመ ዝወሰዶ እቲ ኤክስፒሪየንስ ገለ ኣሎ እንድዩ፣ ግን ኩሉ እኮ ኣይኮነን። ገሊኡ ዕድመ ይቆጺሩ እምበር፣ ግን እቲ ማቹሪቲ ዝበሃል ነገር እኮ የለን። ብዕድመ ኣይመጽን እኮ እዩ ማቹሪቲ። ብደንቢ እንዳስተባሃልካ ምስ ኣምላኽ እንዳኸድካ ወይ ድማ ልቦና ክህልወካ ከሎ ዝርከብ ነገር እምበር፣ ከምዚ ስኢልካ ስለ ዝዓበኻ ጥራይ ሲ፣ ስለ ዝዓበኻ እቲ ምሽያብ፣ እቲ ገለ ክመጽእ ይኽእል እዩ። እቲ ናይ ብሓቂ ግን ማቹሪቲስ ከይመጽእ ይኽእል እዩ። ስለዚ ኤኒወይ፣ ኣብዚ ቃል ክምለስ እሞ፣ ማንም ነዛ ንእስነትካ ኣይንዓቃ ክብሎ ከሎስ፣ ክነዓቅ ከም ዝኽእል እናፈለጠ እዩ ጳውሎስ ንጢሞቴዎስ ድብሎ ዘሎ። ከም ዝበልኩኹም፣ መጀመርያ ጽቡቕ ጌራ ዝተረዳኣትኒ እዚኣ ሓሳብ እዚኣ እንታይ ኣስተብሂለ መስለኩም? እዛ መልእኽትስ ንጢሞቴዎስ እያ ተጻሒፋ። ፐርሰናሊስ ንጢሞቴዎስ እዩ ከምዚ ዝብሎ ዘሎ። ጢሞቴዎስ ኣብዚ ግዜ እዚ ኣብ ኤፌሶን ማሕበር እዩ ዘገልግል። ሕጂ ንኤፌሶን ሰባት ኣኪቡ፣ ናይ ኤፌሶን ኣመንቲ፣ ናይ ኤፌሶን ማሕበር ምእመናን ኣኪቡ፣ ስምዑ፣ ኣብዚ ኤፌሶን ከተማ ደገልግለኩም፣ ኣብዛ ማሕበር ደገልግለኩም ጢሞቴዎስ ናይ ኣምላኽ ሰብ ኣይትንዓቕዎ፣ ገለ ኣይኮነን ድብሎ ዘሎ። ንገዛእ ርእሱ እዩ እንታይ ዝገብሮ ዘሎ? ማንም ከይንዕቐካ መታን፣ ንእስነትካ ከይትናዕቕ መታንሲ እዚ ኹን ኢሉ እዩ ዝምእዶ ዘሎ። ስለዚ ሕጂ ንእስነትና ክትነዓቕ፣ ሰባት ሲርየስ ከይወስዱና፣ ሰባት ከምቲ ዝግባእ፣ ከምቲ ኣምላኽ ድሃበናን ከምቲ ኣምላኽ ድርእየናንሲ ከይርእዩና ይኽእሉ እዮም። ግን ሕጂ ንሕና ክንምልስ ከለናስ ብምሕራቕ ኣይኮነን ወይ ምሻሎ ብሪዘንትመንት፣ ብገለ፣ ብባእሲ፣ ብገለ ኣይኮንካን ተእምኖም። ክተእምኖም ወይ ድማ ክቕበሉኻ መታን እትገብሮምሲ ብኸምኡ ዓይነት መንገዲ ደይኮነስ፣ ጳውሎስ ኣብዚ ቀስ ኢሉስ እንታይ ይገብረልና መስለኩም? ዝርዝር ይነግረና። ክሳብ ምዕራፍ 5 ቁጽሪ 2 ሽዱሽተ ነጥብታት ሎም መዓልቲ ክንርኢ ኢና። ሽዱሽተ ነጥብታት መታን ከይንዕቕዎ፣ መታን ሰባትሲ ሲርየስ ገይሮም ክወስድዎ። የብዮ፣ ሂዝካ እንድሕር ኮይንካ እናንበብካለይ ክትከይድ ኢኻ። ቁጽሪ 11ን 12ን ኣንብበለይ። እዚ ኣዝዝን መሃርን፣ ነቶም ኣመንቲ ብቓል፣ በካይዳ፣ ብፍቕሪ፣ ብእምነት፣ ብንጽህና እውን ኣርኣያ ኩኖም እምበር፣ ነታ ንእስነትካ ሓደ እኳ ኣይንዓቃ። ኣሜን። እታ ቀዳመይቲ ነጥቢ እምበኣር ረኣዩ፣ ሽዱሽተ ነጥብታት ክሳብ ምዕራፍ 5 ቁጽሪ 2 ክንርኢ ኢና ኢለኩም ኣለኹ። ኣርኣያ ምዃን እዩ። ማንም ከይንዕቐካ መታንሲ እስኻ እንታይ ኩን? ኣርኣያ ኩን። ሓሙሽተ ነገራት ድማ ነጊርዎም፣ እሺ? ብቃል ኢልዎ፣ በካይዳ ኢልዎ፣ ብንጽህና ኢልዎ፣ ብፍቕሪ ኢልዎ፣ ካልእኸ? ብእምነት ድማ ኢልዎ። ሕጂ በዚ ኩሉ ነገርሲ እንታይ ይኹን? ኣርኣያ ኩን እምበር ማንምሲ ንእስነትካ ኣይንዓቃ ኢልዎ። ሕጂ can you imagine? ብቃል ማለት፣ ብቃል ክበሃል ከሎ ባይ ዘ ወይ ክልቲኡ እዩ። ብቃል እግዚኣብሔር ከም እንደገና ብቃል ድማ እቲ ዝዛረቦ። ሕጂ እቲ ዝዛረቦ ኣርኣያ ዝኾነ፣ ኣካይዱ ኤግዛምፕል ዝኾነ፣ ንጹህ፣ ብንጽህና ብቅድስና ዝምስከረሉ ሰብ፣ ብእምነት ሰባት ኩሎምሲ ሸበድበድ ክብሉ ከለዉ፣ ኣንታ ሳልሳይ ኩናት ዓለም እጂ ክኽፈት እዩ፣ ከምዚ መመጺኡ፣ ከምዚ ክኸውን እዩ ገለ ክብሉ ከለዉ፣ ጋዝ ደይባ፣ ክስታይ ወሪዳ ገለ ክብሉ ከለዉሲ፣ ኣብ ኣምላኽ ብዘለዎ ምውካልን እምነትንሲ ኣርኣያ ዝኸውን ሰብ እንድሕር ኮይኑ፣ ብፍቕሪ፣ ፍቕሪ ኣብ ዝተሰኣነሉ ዘመንሲ ደፍቅር፣ ንኹሉ ሰብሲ ልቡ ገፊሕ፣ ማቹር ዝኾነ፣ በቃ ንኹሉ ሰብሲ ልቡ ገፊሕ፣ ብፍቕሪ ዝጥምት፣ ብፍቕሪ ዝርኢ ሰብ እንድሕር ኮይኑ፣ እዚ መንእሰይ እዚ ሰባት ኣይኮነን ክንዕቕዎስ፣ they will look up to him። ንታሕቲ ኣይኮነን፣ ዳውንሲ ኣይክርእይዎን እዮም፣ ኣርኣያ እዮም ድገብርዎ። ስለዚ እታ ናይ መጀመርያ ነጥቢ ጢሞቴዎስ ዝበሃሎ ዘሎሲ እንታይ እያ መስለኩም? ማንም ከይንዕቐካ መታን ኣባኻ ስራሕ። ኣይትንዓቑኒ ገለ ኢልካ ምስቶም ሰባት ደይኮነ እቲ ጉዳይካ፣ work in your life። ኣብ ገዛእ ርእስኻ ህይወትሲ እንታይ ግበር? ስራሕ። እንታይ ግበር? በዘን ሓሙሽተ ዝተዘርዘራ ነገራትሲ ኤግዘምፕለሪ ዝኾነ ላይፍ ይሃልወካ። ዳሕራይ ሰባት ኩሎምሲ ባዕሎም ከምኡ ክንከውን እዮም ክብሉኻ እምበር ዳውን ክሪኡኻ ኣይክእሉን እዮም፣ ክንዕቑኻ ኣይክእሉን እዮም። እዚኣ እታ ቀዳመይቲ። ካልኣይ ድማ ቀጺላ ዘላ ቁጽሪ ክንደይ እያ ትኸውን ዘላ? 13 ኣንብባ። ኣነ ክሳዕ ዝመጽእ ናብ ምንባብን ምምዓድን ምምሃርን ኣቕልብ። እግዚኣብሔር ይመስገን። እታ ካልኣይቲ ድማ እንታይ መስለኩም? መንነትካ፣ ስልጣንካ ፍለጥ እያ። ኣነ ክሳዕ ዝመጽእ፣ ሕጂ ኣነ ክሳዕ ዝመጽእ መጀመርያ ክተስተብህሉላ ይደሊ። ጳውሎስ ክሳዕ ዝመጽእ ክንዲ ጳውሎስ ደሎ መን እዩ ማለት እዩ? ጢሞቴዎስ እዩ። ኣነ ክሳዕ ዝመጽእሲ ናብቲ ቃል እግዚኣብሔርሲ እንታይ ግበር? ኣድህብ። እሱ ድማ መጀመርያ ንኣኻ ንምንባብ፣ ዳሕራይ ድማ እንታይ ክትገብሮ መታን? ክትምህሮ መታንሲ ኣድህብ፣ ናብዚ ኣድህብ። ስለዚ ኣነ ክሳዕ ዝመጽእሲ you are there። ሓዲገካ ኣለኹ ኣብኡ። ሓላፊነት ኣሎካ። መዓድ፣ መሃር፣ በቃ ማለትሲ እንታይ ይመስለኩም? The worst ነገር ክትገብርዎ ዘይብልኩም ነገር እንተሎ እንታይ ይመስለኩም? ነቲ ናትኩም መንነት፣ ነቲ ናትኩም ጉዳይ ኣብ ሰባት ከይተቐምጡ። እንታይ ማለት እየ? ተንኢድናኩም ሓፍ ክትብሉ፣ ኣዋርድ ተቢልናኩም ድማስ ድቑስ ክትብሉ እንድሕር ኮይንኩም ሲ ዘሕዝን ዓይነት ህይወት ክህልወኩም። መንነትኩም ካብ ጎይታ ፈሊጥኩም፣ ካብ ቃሉ ፈሊጥኩም፣ ሰብ በዚ ይበልኩም በዚ ይበልኩም ብዘየገድስ ሲ እታ ትክክለኛ ነገርኩም ሲ ፈሊጥኩም፣ እታ ትክክለኛ መንነትኩም ተረዲእኹም ሲ ብኣ እንታይ ግበሩ? ተመላለሱ። ኣነ ክሳዕ ዝመጽእ ኣብቲ ቃል ንምንባቡ እዩ እቲ ሓደ። ካልኣይ ድማስ ንምምሃሩ ንምምኣዱ ሲ ኣብዚ ኣድህብ። ሕጂ ካብቲ ቃል እዩ መጀመርያ ነገር መንነቱ ክፈልጥ፣ ስልጣኑ ክፈልጥ። ካብቲ ቃል እዩ እቲ ትክክለኛ ናቱ ነገር ዝፈልጥ። ሰባሲ ስለ ዝነኣቑ ኣታ ተናኢቐ እንዳበለስ ዝድቆስ ሰብ ከይከውን መታ። ኣታ ከምዚ ገይሮምኒ፣ ኣዋሪዶምኒ፣ ኣይተቐበሉንን ገለ እናበለሲ ከይነብር መታ። ሰባት ከምኡ እዮም። ሰምታይምስ ክቕበሉኻ ክእሉ እዮም፣ ሰምታይምስ ኣይቅበሉኻን እዮም። ዳዝንት ማተር ንሱ። ክቕበሉኻ ከለዉ ደስ ከብሉኻ ከለዉ ድማስ እንዳጎደልካ ክትነብር የብልካን። እግዚኣብሔር ሲ እንታይ ሂቡካ? መን ኢኻ ኢሉካ? እቲ እግዚኣብሔር ዝበለካ ነገር ንኡ ኩን። መሃር። ዋላ እጂ እናናኣቕዎ ዘይቅበሎ ሰብ እንተሎስ፣ ግን ንስኻ ግን ኖው ዩር ኦቶሪቲ። መንነትካን እግዚኣብሔር እንታይ ከም ዝሃበካን ሲ ፍለጥ እሞ እንታይ ግበር? ግበሮ። ሕጂ ኣብዚ ወፂኹም ክትምህሩ ከለኹም ሲ ዝተፈላለየ ዓይነት ሰባት እዩ ዝገጥመኩም። ዝተፈላለየ ዓይነት ሰባት። ናይ ገሊኡ ሰብ ኮፍ ኢሉ ኣጠማምትኡ ባዕሉ ክርእየኩም ከሎስ እንታይ ይመስለኩም? ውረድ እምበር መዓዝ ኢኻ ትወድእ? ዲፍረንት ዓይነት። ሕጂ እቲ ዘዘ ክስታዩ ሲ ኣይንወስዶን ኢና። ተረዲኹም ኣሎ? ሕጂ ኣነ ምስ ዝኾነ ሰብ ሲ ጉዳይ የብለይ። ጉዳይ ምስ መን መስለኩም? ጉዳይ ሲ ምስኡ እዩ። ማንዴት ሂቡኒ ኣሎ። ነቲ ዝሃበኒ ማንዴት ንምፍጻም እየ ኣብዚኣ ደው ኢለ ዘለኹ እምበር፣ ኩነታት ናይቲ ሰብ እሞ ሎሚ እኮ ብዛዕባይ እውን ከይከውን ይኽእል እዩ። ብገለ ሓሪቑ መጺኡ ክኸውን ይኽእል። ካብቲ ዘለዎ ከውፅኦ እዩ ሓሳበይን ጸሎተይን ክኸውን ዘለዎ እምበር፣ ምስኡ ኣይኮንኩን። ከምዚ ድሕር ኣቢሉስ ክገድፎ ገለ ኣይኮንኩን። እቲ እግዚኣብሔር ዝሃበኒ ነገር ሲ ክገብሮ እየ። ኢየሱስ ጎይታ እዩ። ከምዚ ኢሉ ዝመፀስ እግዚኣብሔር ዝሃበኒ ጸጋ ነፈልጦ እየ። ሕጂ እናመሃርኩ እናመሃርኩ ከይድ ከለኹስ ቅንእ ከም ዝብል እፈልጦ እየ። ኣይሰምዓካን እንዳበለ ጸላል እዩ ዝመፀሲ ኣነ ስኢለ እየ ዝቐጽል። እቲ ናይ እግዚኣብሔር ጸጋ፣ እቲ ናይ እግዚኣብሔር ቅብኣት ድማ ኣብ ዝተወሰነ ግዜስ በቃ ካብቲ ንጽላሉስ እንታይ ይገብሮ መስለኩም? የልግሰሉ። ኢየሱስ ጎይታ እዩ። ክልወጥ፣ ገጹ ክቕየር ይፈልጦ። ኢየሱስ ጎይታ እዩ። ስለዚ ምስቲ ናይቲ ሰብ ኩነታት ሲ ነገረይ ኣይቅየርን። ካብቲ ዝገጠመኒ ብዙሕ ዓይነት ገጢሙኒ ኣሎ in all the years ማለት እዩ። ሕጂ ሰባት፣ ገለ ሰባት ሕጂ ወይ ኣብ ቤተ ክርስቲያን ስለ ዘለና፣ ብፍላይ ድማ ተዓዲምካ ኣይኮንካን ትኸይድ። ኣብ ሓደ እንተለኻ ኩሉ ላይፍካ ብሓደ እዩ። ገለ ነገር ተጌራ ምስግንቲ፣ ምስግንቲ፣ እዚ ኣይትግበረ ክብላ እዩ። ሃላዊ ስለ ዝኾንኩ። ሽዑ ክትኩሪ እያ፣ ሰንበት ክትመጽእ ከላ ኣይሰማዕካን፣ ከምዚ ክትብለኒ እያ። ምስግንቲ እኮ ኣይትብለን እያ፣ ወሪድዋ። ንክስታይ። ሕጂ እሳ ከምኡ ስለ ዝበለት ስገድፎ ድዩ? እቲ ድብላ ዘለኹ ሲ ንምንታይ ከም ዝበልኩ እውን እፈልጥ። ሓንቲ ጓል ሓደ ግዜ ተሳሓቐትኒ ማለት እዩ። ብገለ ተዛሪበያ እንዴ፣ ሕጂ ቃል ኣምላክ ክሰብኽ ምስ ወጻኹስ፣ ናይ እዚ እንታይ ዝበሃል? ጽፍሪ። ናይ ጽፍሪ ክስታይ መግበሪ ምሻ ኣሎ? ንሱ ኣውፅያ። ኣነ ቃል ኣምላኽ እንዳሰበኩ፣ እሳ እንታይ ኣውፅያ? በቃ ጽፍራት መሞረድ ትግርኛ ተባል። ሌማ? ሌማ በቃ ክትገብሮ ጀሚራ። ሌማ ድዩ ዝበሃል? ትቆጽዋ? ከምቲ ምስግንቲ ዝበለቶ ክትገብሮ ጀሚራ በቃ። ሕጂ ኢንቲሚዴትድ ድኸውን እንተኾይነ እኮ በቃ ዋይ ክብል እየ። ግን ኣይኖ ዝተዋህበኒ። ኣነ ክሳዕ ዝመጽእ ናብቲ ቃል እንታይ ግበር? ናብቲ ምምዓድ፣ ናብቲ ምምሃር ኣድህብ። ሕጂ ማንም ሲ ንእስነትካ እንተዋረዳ፣ ከቃለካ እንተፈተነ፣ ገለ እንተኾነ ሲ ኣይትውረድ። You are assigned ኣብኡ። ማንዴት ኣለካ፣ ስራሕ ኣለካ። ሕጂ እንታይ ክብለኩም ደልየ? መንእሰያት፣ ሰባት ከምቲ ዝግባእ ከይወስዱኹም ይኽእሉ እዮም። ከምቲ ሲሪየስ ከይወስዱኹም ይኽእሉ እዮም። ግን እግዚኣብሔር እንታይ እዩ ዝህበኩም? ካብኡ ኣይትጉደሉ። ካብኡ ኣይትውረዱ። ስኢሉ ደረቕ ዝኾነ ትዕቢት መቸም እንዳሃብኩኹም ኣይኮነን፣ ምሽ? ተስፋ ገብር ክትርድኡኒ። ሰባት ሲ ስኢሎም ድላዮም ይግበሩ ገለ ኣይኮንኩን ድብል ዘለኹ። ኣብቲ ኣምላኽ ዝበለኩም ነገር፣ ኣብቲ እግዚኣብሔር ዝሃበኩም ሚሽን፣ ዝሃበኩም ነገርሲ ኣብኡ እንታይ ግበሩ? ጽንዑ እየ ድብል ዘለኹ። ኢየሱስ ክርስቶስ ጎይታ እዩ። ስለዚ ንጢሞቴዎስ ከምኡ እዩ ዝብሎ ዘሎ። ኣነ ክሳዕ ዝመጽእ ንበለይ እባ። ኣነ ክሳብ ዝመጽእ ናብ ምንባብን ናብ ምንባብን ምምዓድን ምምሃርን ኣቕልብ። ናብ ምንባብ፣ ናብ ምምዓድ፣ ዳሕራይ ድማ ናብ ምምሃር። እዘን ሰለስተ ነገራት ኣቕልበሉ። እንታይ ዝበልኩኹም፣ ክተንብብ ከለኻ ዝመዓድ ዝመሃር እውን ክትረክብ ኢኻ። ስለዚ ሕጂ መዓድ ኣይመሃራይ ክትከውን፣ ኩሉ ግዜ ግን ናብታ ንባብካ፣ ናብቲ ምንባብ ኣድሕን። እዝራ ምዕራፍ 7:10 ሲ ከምኡ እንዲ ዝብል፣ እዝራ ልቡ ንምንታይ ኣዳልዩ መጺኡ? ካብ ባቢሎን ናብ እስራኤል ክምለስ ከሎ፣ ነቶም ካብ ስደት ዝተመልሱ ሰባት፣ እዝራ ቃል እግዚኣብሔር ዘገልግል ሰብ እዩ። እና ምዕራፍ 7 ቁጽሪ 10 ደስ እያ ትብለኒ። ልቢ እዝራ ንምንታይ ይመስለኩም ተዳልዩ? መጀመርያ ነቲ ቃል እግዚኣብሔር እንታይ ንምግባር እዩ? ክምርምሮ። ሰለስተ ነገራት እዩ ዝዛረብ። ዳሕራይ ከ ክገብሮ ድማ፣ ብሳልሳይ ደረጃ ኸ ክምህሮ። ሕጂ መጀመርያ ንስኻ ነቲ ቃል እንታይ ትገብሮ? ትምርምሮ፣ ትፈልጦ። ብኻልኣይ ደረጃ ድማ ትገብሮ፣ ትነብሮ። ሳልሳይ ድማ ሽዑ እንታይ ትገብሮ? ንኻልእ ድማ ትምህሮ። ስለዚ ንጢሞቴዎስን ኣነ ክሳዕ ዝመጽእ ናብ ምንባብ፣ ቀጺሉ ናብ ምምዓድ፣ ብሳልሳይ ደረጃ እውን ናብ ምምሃርሲ ኣድህብ። ስለዚ እታ ካልኣይቲ ነጥበይ ሒዝኩምኒ ኣለኹም ምሽ? መንነትካ ፍለጥ፣ ስልጣንካ ፍለጥ። ማንም ከየውርደካ መታንሲ፣ ሰብ ኣይኮነን ሰቒሉካ ዘሎ፣ ሰብ ኣይኮነን ሂቡካ ዘሎ፣ እግዚኣብሔር ዝሃበካ እንድሕር ኮይኑስ ማንም ሰብ ተኣኪቡ እውን ድማ ኣይቅይሮን። ስለዚ እቲ እግዚኣብሔር ዝሃበና ነገርሲ ኣብኡስ እንታይ ንኹን? ንጽናዕ፣ ኣብኡስ ደው ንበል። ኢየሱስ ክርስቶስ ጎይታ እዩ። ሳልሳይ፣ ካብኣ ቅጽል ኣቢልካ ድማ ኣንብባ። ነቲ ብትንቢት ምንባር ኢድ ሽማግለታት እተዋህበካ ኣባኻ ዘሎ ውህበት ጸጋ ዕሽሽ ኣይትበሎ። እግዚኣብሔር ይመስገን። ሳልሳይ ድማ እቲ ውህበት ጸጋስ እንታይ ኣይትግበሮ? እሽሽ ኣይትበሎ። እዚ ጢሞቴዎስ ውህበት ጸጋ ኣለዎ፣ ጳውሎስ እውን ዝፈልጠሉ ማለት እዩ። ጢሞቴዎስ ኢንፋክት እቲ ኩሉ መጽሓፍ እንድሕር ሪኦሞ ሓንቲ ሽግር ኣላቶ፣ ብዙሕ ግዜ ጳውሎስ ደጋጊሙ ዝበላ ነገር ማለት እዩ። ኣብ መንእሰያት ድማ ትገጥመካ ትኽእል እያ። ትሚድ እዩ። እቲ ዝተዋህቦ ጸጋሲ ጽቡቅ ገይሩስ ኣይፈልጥን እዩ። ከለዎስ ከም ዘይብሉ እዩ ዝኸውን። በቃ ኣለዎ እኮ እቲ ጸጋ። ጸጋ ተቐቢሉ ጸጋ ኣለዎ። በቲ ጸጋ ግን ኣየገልግልን እዩ። በቲ ጸጋ ግን ኣይግለጽን እዩ። በቲ ጸጋ ግን ኣይከይድን እዩ። ትሚድ እዩ። ስለዚ ጳውሎስ ኣብዛ ክፍሊ ጥራይ ኣይኮነን ደጋጊሙ ካብቲ ዝብሎ እዩ። ነቲ ዝተቐበልካዮ ውህበት ጸጋስ እንታይ ኣይትግበሮ? እሽሽ ኣይትበሎ። ማንም ከይነቐኩም መታን እግዚኣብሔር ዝሃበኩም ውህበት ጸጋ ኣሎ። እቲ ውህበት ጸጋ እንታይ ኣይትግበርዎ መስለኩም የሕዋተይ? እሽሽ ኣይትበሉ። እቲ ጸጋ ንማህበር ንምህናጽ እዩ ተዋሂቡና ዘሎ። ሕጂ ኣባኻትኩም ዘሎ ጸጋ፣ ኣብ ሄኒ ዘሎ ጸጋ እንድሕር ይጠቕመኒ፣ ይህነጽ ኣለኹ እንድሕር ኮይነ በዚ ጸጋ እዚ ከመይ ገይረ እየ ድነቑ? ክደልዮ እየ እምበር ንብል። ደልየኒ ዘሎ ድማ እቲ ኣብኡ ዘሎ ጸጋ እዩ ዘልየኒ ዘሎ። ደድሕሪኡ እምበር ክጎይ፣ ደድሕሪኡ እምበር ክመጽእ። ስለዚ ነቲ እተቐበልኩሞ ጸጋስ እንታይ ኣይትግበርዎ መስለኩም? እሽሽ ኣይትበልዎ። ካልኣይ ጢሞቴዎስ ድማ ምዕራፍ 1 ቁጽሪ 5 ኣውጻልና። ስለዚ እቲ ግሬስ፣ እቲ ዝተቐበልኩሞ ነገርሲ እንታይ ግበሩ? እሽሽ ኣይትበልዎ። ብኡስ ተገለጹ፣ ብኡስ ንበሩ። እግዚኣብሔር ኣምላኽ ዝተመስገነ ይኹን። እንታይ ትብል ካል? ካልኣይ ጢሞቴዎስ ምዕራፍ 1 ቁጽሪ 5 ተዘይተጋግየ። 3ን 5ን ብሓንሳብ ኣላ ክንብበን እየ። እታ ኣባኻ ዘላ ልግሚ ዘይብላ ቅድም ኣብ ሊዮስ ዓባይካ ኣብ ኤውሪቄ ናይ መወዳእታ ኣዴኻ እውን ክፍላ፣ ናይ መወዳእታ ክፍላ። ናይ መወዳእታ። እታ 5ስ ክትውድእ ከለኻ ማለት እዩ። ኦኬ። ብታሕጓስ ምእንቲ ክምለስሲ ክርእየካ እናፍቕ ኣለኹ። ብጸሎተይ ለይትን መዓልትን ከየብኮርኩ እናዘከርኩኻ፣ እቲ ኣባኻ፣ እቲ ካብ ኣቦታተይ ጀሚረ ብንጹህ ሕልና ዘገልግሎ ዘለኹ ኣምላኽ ኣመስግኖ ኣለኹ። ሶሪ፣ ሶሪ። ምዕራፍ 2፣ ምዕራፍ 1 ቁጽሪ 6፣ 5 ኢለካ፣ ሶሪ። በዚ ምኽንያት እዚ ኣምላኽሲ መንፈስ ሓይልን ፍቕርን ቅጽዓትን እምበር መንፈስ ፍርሃት ኣይሃበናን እሞ፣ ነቲ ብምንባር ኢደይ ኣባኻ ዘሎ ውህበት ኣምላኽ ክትሕድሶ እዘክረካ ኣለኹ። ኣሜን። እሽሽ ኣይትበሎ። ከማነይ ድማ ኣብዚኣ ምዕራፍ፣ ካልኣይ ምዕራፍ፣ ምዕራፍ 1 ቁጽሪ 6 ሲ ክተሐድሶ። ከማንሲ በብግዚኡ ሲ ስቲራፕ ግበሮ፣ ሓድሶ ከም እንደገና። እቲ እግዚኣብሔር ዝሃበካ ጸጋ ሲ ተጠቀመሉ። ናብቲ ጸጋ፣ ናብቲ ጊፍትኻ ሲ እንታይ ግበር? እቶ። ኢየሱስ ክርስቶስ ጎይታ እዩ። ስቲራፕ ክትገብሮ ኣለካ። ሕጂ ሓንሳብ ተቐቢለስ በቃ ኣይኮነን። ብገለ ግዜ ተገልግለሉ ነርካስ ዳሕራይ ድማ ትገድፎ ደይኮነሲ መመሊስካስ ትሕድሶ ነገር እዩ። መመሊስካስ ተላዕሎ ነገር እዩ። እግዚኣብሔር ይመስገን። ስለዚ ንጸጋኻስ እሽሽ ኣይትበሎ፣ ንጸጋኻስ እንታይ ግበሮ? ኣለኹም ዲኹም? ክትሕድሶ። ክትሕድሶ ይብለና ኣሎ። እግዚኣብሔር ይመስገን። ሕጂ ተመለስ ናብ ካልኣይ ጢሞቴዎስ፣ ኖ፣ ቀዳማይ ጢሞቴዎስ ምዕራፍ 4 ቁጽሪ 14። 14 ደግማ? ቀጽል፣ 15። እዚ ኣጸቢቕካ ሕሰብ፣ እናወሰኽካ ትኸይድ ከም ዘለኻ ኣብ ኩሉ ምእንቲ ክግለጽሲ፣ ነዚ ነገር እዚ ብምሉእ ርእስኻ ወፊ። ኦኬ። ሕጂ ድማ እንታይ እዩ ዝብሎ ዘሎ? ወስኽ። ማንም ከይነቐካ መታንሲ እንታይ እንዳገበርካ ኺድ? እናወሰኽካ ከም ትኸይድሲ ሕሰብ። መበል ክንደይ ኢና በጺሕና ዘለና? ራብዐይቲ ምሽ? ኢለ ሳልሰይቲ። ከታተሉ ኣለኹም ዲኹም? ዝጽሕፍ የለን። ራብዐይቲ። እናወሰካ። ሕጂ እዚኣ ድማ ብጣዕሚ ወሳኒት እያ። ሰባትሲ ብናይ ትማሊ ጥራይ ይፍለጡኻ። እናወሰካ ማለት ዋላ ጽባሕሲ እዝስ ክሪኡኹም ከለውሲ ካባይ ጀሚሩ ክንሪኤኩም ከለናሲ እንታ ዝወድስ ናብ ገለ ነገር ይኸይድ ኣሎ እንብለኩም ክትኮኑ ኣለኩም። እናወሰኸ ዝኸይድ፣ እናወሰኸ፣ እናቐጸለ ዝኸይድ ህይወት። ካብቲ ንኣይ ፐርሰናሊ ዝጸልኦን ንኣኻትኩም ድማ ከይከውን ድምንዮ ነገር ክነግረኩም ዶ? ብትማሊ ምንባር። ኣቤት ኣስመራ ከለና ከምዚ ነይሩ፣ ገለ ሱዳን ከለና ክንጽሊ ከለና ክነግረካ ኣይክእልን እየ፣ ሙሉእ ለይቲ ደው ኢልና ሓድር ነይርና። ዳሕራይ ከምዚ ኡጋንዳ ከለና፣ ኬንያ ከለና፣ ኣዚፍሲ ዝሞተ ኣምላኽ ነምልኽ ድመስል። ህያው ደይኮነን፣ ኣብ ኩሉ ቦታ ድሰርሕ ደይኮነን። ትማሊኹምሲ ካብ ሎምስ ክበልጽ እኮ ይብሉ። ሎሚ ዝበልጽ ናይ እግዚኣብሔር ነገርሲ እናወሰኸ ዝኸይድ እምበር፣ ንትማሊ ኣብዚ ሎሚ ኮይንካስ ንትማሊ ክተመስግነሉ ጥራይ ኢኻ ክትሪኦ ዘለካ እምበር፣ ትማሊኻ በሊጹሲ ኣብ ሎሚ ኮይንካስ በቃ ኣቤት ክትብሎስ ኣይኮነን። ዝሓሸ ኣለዉ። ጳውሎስ ከምኡ ዶ ኣይኮነን ድበላ ፊልጵ? ነቲ ኩሉ ናይ ትማሊ ነገር እኮ፣ ትማሊ ጳውሎስ እኮ ባይ ዘ ወይ ሪግሬት ደግብሮ ህይወት እኮ ስለ ዝነበረ ኣይኮነን። እቲ ጽቡቕ ዋላ ክሳዕ ሳልሳይ ሰማይ ዝኸደሉ፣ ሰብ ዝሰምዖ ዘይግባእ ነገር ዝሰምዐሉ፣ ገለ ገለ ኩሉ ጉዳያትን ነገራትንሲ ክንደይ ዓወታት፣ ክንደይ መንፈሳዊ ቪክትሪ ዘለዎ ሰብኣይሲ ነቲ ናይ ትማልስ እናረሳኹ፣ እቲ ኣብ ቅድመይ ዘሎ ንምሓዝ እንታይ ይገብር ኣለኹ ኢሉ መጣጠር ኣለኹ። እናወሰካ ንምኻድ እዩ እምበር፣ ብናይ ትማሊሲ በቃ ኣብኡ ኮይንካሲ፣ ሰብ ባይ ዘ ወይ ከምኡ እዩ ምሽ? ድኾነ ነገር ይገብር እሞ ዝተፈጸመት ሓንቲ እያ። ክዛረበላ ዝደሊ ግን ዓመት ሙሉእ እዩ። ኣብቲ ዓመት እናተዛረበ እኮ ኸይድ እኮ ኣብ ክንዲ ዝዛረብ ሓድሽ ሓድሽ ካልእ እንዳገበረ እኮ ኸይድ ምኽተኻእለ ነይሩ። ግን ኣቤት ኢሉ በቃ ብኣ ክነብር እዩ ዝደሊ። እግዚኣብሔር ካብዚ የውጻእኹም። ኣሜን። ኧረ እግዚኣብሔር ካብዚ የውጻእኹም። ኣሜን። ስለዚ ጳውሎስ ንጢሞቴዎስ እናወሰካ ከም ትኸይድሲ ሕሰብ። ወስኽ። ኪድ ሕጂ እውን እበ፣ ግሮው ግበር፣ በቃ እናወሰካ ኺድ፣ እናኣበኻ ኺድ። ኢየሱስ ክርስቶስ ጎይታ እዩ። ኣሜን። ኢየሱስ ክርስቶስ ጎይታ እዩ። ኣሜን። ንምውሳኽ ድማ ኣብኣ ሓንቲ ኢምፖርታንት ዝኾነት ቃል ኣቐሚጡ ኣሎ። ንምውሳኽ እንታይ ተድሊ መስለኩም? ርእስኻ ወፊ። ክትዓቢ እንድሕር ኮይንካ ርእስኻ ወፊ። ንማንኛውም ዓይነት ነገር ኣብዛ ምድሪ እዚኣ ትፈልጡ ዲኹም? ኣብ ህይወት ሓደ one of the greatest principle እዩ። ብዝኾነ ኤርያ ክትዓቢ እንድሕር ደሊኻ ዴዲኬት ምዃን ነቲ ነገር። እንድሕር ተወፊኻሉ ግድን እዩ ክትዓቢ። ማንኛውም ዓይነት ነገር በሉ። ከምኡ ብሎ ምሽ? ኣብ መዓልቲ ሰዓት፣ just 1 hour ንዝኾነ ነገር ተሂብካ፣ ድሕሪ 3 ዓመት ናይታ ነገር እቲኣ ስፔሻሊስት ኢኻ ትኸውን። ሕጂ ሙዚቀኛ እንተኾይኑ ሄኒ፣ ኣብ መዓልቲ 1 hour ድሕሪ ሂብዋ፣ ኣብ ዓመት ድማ ክንደይ መዓልታት ኣሎ? 365 መዓልታት ኣሎ። 365 ኣወርስ እንድህር ሂብዋ፣ ብኮሌጅ ክትምፅዎ ከለኹም እኮ ክንደይ ኮርስ ድዩ ክኸውን? ብጣዕሚ እኮ ብዙሕ። ማስተርስ ገለ ዘትሕዘካ እንዳኾነ እኮ እዩ ክኸይድ። ንዝኾነ ነገር እንድሕር ተወፊኻዮ፣ እንድሕር ገዛእ ርእስኻ ሂብካ፣ ግድን እዩ በቲ ነገር እቲ ክትዓቢ። ሕጂ ብመንፈሳዊ ነገር ክንዓቢ ዶ ንደሊ? ሓንቲ እያ እኮ እታ ተድልየና። ገዛእ ርእስና እንታይ ንግበር መስለኩም? ንወፊ። ከይተወፈኻ ምእባይ ትጸበዩ። ከምዚ ብፓርታይም ትህዛ እንድሕር ኮይንካ፣ እቤትካ እውን ናይ ፓርታይም እያ ብራዘር። ኩለንተናኻ እንድሕር ደይሃብካ፣ በቃ ብኸማ መጠን እያ እታ ክስታይ። ከመይ ጌርካ እሞ ፓርታይም እናሃብካሲ ኣብ ሰሙን ሓንቲ መዓልቲ ተሳሊምካ ዓይነት ምኻድ? እሳ እሞ እኮ ሰሙን ሓንቲ መዓልቲ እኮ ኣብቲ ከለና እውን እኮ ንኸይድ ነርና። ሰሙን ሓንቲ መዓልቲ። ናይ ሰሙን ሓንቲ መዓልቲ ጌርካያሲ ጸሎት የለ፣ ገለ የለ። ቁሩብ፣ በቃ ገዛእ ርእስኻ ምሃብ ዘይብሉ እንድሕር ኮይኑሲ ካበይ ክመጽእ እዩ ምእባይ ብራዘር? ካበይ ክመጽእ ፕሮግረስ? ጂ ጾም ጸሎት ነይሩ ኣብዚ ኣርባዕተ መዓልታት። ኣይረኣኹኹምን መብዛሕትኹም መንእሰያት። ሓደ ክልተ ሰባት እዮም ኣብዚኣ ዝነበሩ። ኣንጊሆም 5 AM። ካብዞም መንእሰያት 5 AM ምሳና መጺኦም ጽልዩ ነይሩ። ሕጂ ምንም ዳውት የለን እኮ፣ ኣንቶይ ከም ዝበልኩኹም እዩ። እዝስ ናበይ ይኸይድ ኣሎ፣ እዚኣስ ናበይ ይኸይድ ኣላ ኢልናሲ ክንርእየኩም እኮ እዩ ድግባእ። ግድን እኮ እዩ ከምኡ ዓይነት ዴዲኬሽን፣ ከምኡ ዓይነት ምሃብ እንድሕር ኣሎ እንተኾይኑ፣ ናይ ሎሚ ዓመት ኣይክረከቡን እዩ። ኣንታ ብሓንሳእ እኮ ኢና ጎይታ ተቐቢልና ክትብል ኢኻ፣ ግን ክኸይድ እዩ እሱ። ብሓደ ክነገልግል ከለና ትዝክሮ ዶ ክትብል ኢኻ፣ ግን ንሳ ክትከይድ እያ። ናይ ብሓቂ እየ ድብለኩም። ድሕሪ ዝተወሰነ ግዜያት፣ ድሕሪ ዝተወሰነ ዓመታስ ክትፈላለ ኢኻ። እቲ ዴዲኬትድ ኮይኑ ኩለንተንኡ ዝሃበ ሰብሲ ግድን እዩ ክዓቢ፣ ግድን እዩ ክኸይድ። ሓደ ኣብ ኬንያ ከለና፣ ኢንፋክት ካብቶም ደሓር ድሒሮም ጎይታ ተቐበለ ገለ ሓው እዩ እቲ ሓዊ። ዳሕራይ ግን እቲ ዴዲኬሽኑ ግን ክነግረኩም ኣይክእል። ኩለንተንኡ እዩ ሕብ ኣቢልዎ ንጎይታ። ሄዱ በቃ ኣብቲ ኩሉ ነገራቱ ኣትዩ ጽቡቕ ድማ በቃ ለውጢ ኣምጽኡ። ዋላ ኣብ ኣሜሪካ መጺኡ ከምዚ ኣየጠፍኦን፣ እቲ መንፈሳዊነቱን ሲስተሙን ገለን ገለን ሲ ኣይወሓጦን። ከይዱ እቲ ወዲ። ደሓር ኣብ ኤውሮጳ ተዓዲሙ ከይዱ ከገልግል ሲ ካልኦት ምሳና ዝነበሩ ደው ኢሎምለይ። ሕጂ ንኡ ዝፈልጥዎስ ከም ሓደ ጎይታ ተቐበለ ሓድሽ፣ እዋ ገሪሙና እኮ ብሉኒ። እንታይ ገሪሙኩም? እዋ ተዓዲሙ መጺኡስ ኣብቲ ሆቴል ተቐሚጡ ገለ በስኪ በቃ ዳሕራይ መመጺኡ ከገልግለና ከሎስ እዋ እቲ ንፈልጦ ንሱ ድዩ ገለ? እወ ከምኡ ኢኻ ትብል። ተዋሂቡኣ፣ ዴዲኬትድ ኮይኑኣ፣ ንገዛእ ርእሱ ሂቡኣ፣ ግድን እዩ እምበር ክዓቢ። ስለዚ ጳውሎስ ንጢሞቴዎስ እንታይ ይብሎ ኣሎ? እናወሰካ ክትከይድ መታንሲ ገዛእ ርእስኻ እንታይ ግበር? ወፊ። ድማ ገዛእ ርእስና ብኩለንተናና ክንወፊ ዝግባኣና ንምንታይ ይመስለኩም? ሓንቲ ዓባይ ነጥቢ ኣላ። ኩለንተናና ሂብና ክንውፈየሉ ድግባእ ኢየሱስ ኩለንተኑ ሂቡ እዩ ኣድሒኑና። ፍርቃ ፍርቂ ኣየድሓነካን። ኣብ መስቀል ዝተረፈ ነገር የለን። ኣምላኸይ ኣምላኸይ ስለምንታይ ገደፍካኒ እናበለ ኩለንተንኡ ሂቡ፣ ጽንቅቕ ኣቢሉ ሂቡ እዩ ኣድሒኑና። ትዝክሩ ዶ ኣብ ጌተሰማኔ ገና ኣብ መስቀል እኳ ከይመጸ ከሎስ ከም ደም እንታይ ክገብሮ ጠብ ክብል እንዳበሎ። ማቴዎስ ምዕራፍ 26 ከነንብብ ከለናስ ሰለስተ ግዜ ነታ ሓንቲ ጸሎት እኮ ጸልይዎ። እዛ ጽዋእ እዚኣ ካባይ ትሕለፍ፣ ግን ፍቓድካ ደይኮነስ፣ ፍቓደይ ደይኮነስ ፍቓድካ ይኹን ኢሉ ሰለስተ ግዜ ደጋጊሙ ጸልዩ ኩለንተንኡ ሂቡና ከድሕነና መታን። ካባና ኸ ሕጂ እንታይ ይደሊ ተይልኩምኒ፣ ኩለንተናና ድማ ክንህቦ፣ ብኩለንተናና ድማ ክንውፈ። ድሕሪ ብኩለንተናና ተወፊና ድማ ምእባይ፣ ፕሮግረስ ድማ ናይ ግድን። ከም ዝበልኩኹም በቃ ከምዚ ኔርና ገለገለ እንዳበልና ከይንነብር። ካልኣይ ድማ ከም ዝበልኩኹም ካብ ማእኸልና እውን ሲ ጽባሕ ንጎስ ክኸዱ እዮም፣ ቦሎኽ ክብሉ እዮም። ኣንታ ትዝክር ዶ ገለ እንዳበልካ ክትነብር ኢኻ ማለት እዩ። ከምቲ ትማሊ ትሪኦስ ኣይክኸውን እዩ ዝተወፈየ ሰብ። ከምቲ ትማሊ ትፈልጦስ ኣይክኸውን እዩ። ግድን እዩ። እናኣበየ ይኸይድ፣ እናወሰኸ ይኸይድ። ስለዚ ማንም ከይንዕቀካ መታን እናወሰካ ከም ትኸይድ ሲ ሕሰብ ኢሉ። ኩለንተናኻ ድማ ገዛእ ርእስኻ ድማ እንታይ ግበር? ወፊ። ምውፋይ ዶ ይኹነልና? ብኩለንተናና ዶ እትው ክንብሎ? ከምኡ ደስ ኣይብለኩም ማለት ዝኾነ ነገር ተሒዙ ሲ ሰብ ኣነ ተሒዙስ ሂዝዋ እንተኾይኑ ጽቡቕ ምሽ? ክዝምር ተኾይኑስ ክዝምር ጽቡቕ እዩ በቃ። ከምዚ ጫፍ ጫፍ ክኸውን ሲ ካልእ ነገር ምግባር ምሓሾ። ንምንታይ ግዜኡ ኸ የጥፍእ? ገለ ነገር ድገብር ተኾይኑ ሲ ኣብታ ትገብራ ነገር ሲ ኩለንተናኻ ሂብካስ ድርግም ኢልካ ምእታው እያ ጽብቕቲ። ሓንቲ እግርኻ ኣብዚኣ፣ ሓንቲ ኣብዚኣ ጌርካ ሲ ብፍርቃ ፍርቂ ኣይኮነን ክእቶ ደለዎ። ክጥዕም ከሎ ናብዚኣ፣ ናብዚኣ ሞር ክተብል ከላ ናብዚኣ ክትከውን ከላ ምዕባይ የለን፣ ፕሮግረስ የለን። ብሓደ ኣብ ሓደ ኢኻ በቃ ኮለል እያ ትኸውን። እታ ህይወት ኮለል፣ እታ ነገር ኮለል፣ ምንም ፕሮግረስ ዘይብሉ እዩ ድኸውን። ድርግም ተይልካ ግን ኣብኣ ኣለኻ። ምውፋይ ኣብሉ፣ ምውፋይ ኣብ ዘለዎ ድማ ምዕባይ ድማ ኣሎ። እግዚኣብሔር ኣምላኽ ዝተመስገነ ይኹን። ስለዚ ማንም ነቲ ንእስነትና ከይነቆ መታንሲ ምውሳኽ ዝበሃል ነገርሲ የድሊ። እግዚኣብሔር ይመስገን። ቀጽል። እዚ ኣጸቢቅካ ሓሰብ። ኖ፣ ሶሪ። ንርእስኻን ንትምህርትኻን ተጠንቀቕ። በዚ ነገር እዚ ጽናዕ። እዚ እንተገበርካስ ንርእስኻን ነቶም ዝሰምዑኻን ከተድሕን ኢኻ። ኦኬ። ንርእስኻን ንትምህርትኻን ተጠንቀቕ ይብሎ። እዛ ሓሙሸይቲ እያ ምሽ? ሓሙሸይቲ ነገርና ድማስ እንታይ እዩ ዝብሎ ዘሎ? ንርእስኻ ማለት ንህይወትካ፣ ከምኡውን ድማ ኮምባይን ድገበራ ድማ ንትምህርትኻ። ትምህርትን ህይወትን ሃቢሮም ዝኸዱ ነገራት እዩ። ሕጂ እንታይ ተእቱ ኣለኻሲ? እቲ ኢንፑት እኮ እዩ ኣውትፑት። እታ ተእትዎ ነገር እቲ ዝወፅእ ድማ እሱ እዩ። ሕጂ ከምዚ 3 ሰዓት 4 ሰዓት ተሰኽቲተ ኣብ ሶሻል ሚድያ ዳሕራይ መንፈሳዊ ነገር ክመፅእ ኢልኩም ትፅበዩ? ተእትዎ ነገር እኮ እዩ። እቲ ተእትዎ እቲ ዜናታት ገለመለ ክትሰምዕ ተቢልካ ዳሕራይ እንዶ ሻሂ ንስተ ኢልኩም ጥውቕ ኣብልዎ። ከመይ ደሓን ዶ ኢልኩም ምስ ኣበልኩም ሲ እተን ኩለን 3 ሰዓታት ዝሰምዐን ዜናታት ክወፀ እየን። 3 ሰዓታት ድማ ኣብ ጾምን ኣብ ጸሎትን ኣብ ንባብን ተሰኽቲቱ ዝጸንሐ ድማ ከመይ ደሓን ዶ ህይወት ከመይ ኣሎ ገለ ኢልኩም ሲ ጽቐጥ ኣብልዎ። በቃ በዓል ማቴዎስ በዓል ሉቃስ ገለ እዮም ዝወፁ። ኣብርሃም ከም ዝበለ ገለ ከም ዝበለ እዩ ክብለካ። በቃ ካበይ እሞ ካብቲ ዘለኻዮ ኣትሞስፌር፣ ካብቲ ዘለኻዮ፣ ካብቲ ትሰምዖ እዩ ህይወት ድመጽእ። ካብቲ ዝመላእኻዮ ኢኻ እተፍስስ። ስለዚ እቲ ትምህርትኻ፣ እቲ ንህይወትካ ተጠንቀቐላ፣ ንትምህርትኻ እውን ተጠንቀቐሉ። ትሰምዖ ነገር ሲ፣ ተዕትዎ ነገር ሲ ፍለጥ። ሎሚ ሰብ ብዙሕ ስኢሉ እዩ ዝሰምዕ፣ ዋላ ኣይጥንቀቕን እዩ። ገገለ ግዜ ከምዚ ኣፕዴትድ ክንከውን፣ ብዛዕባ ኣብ ዓለም ዝኸውን ዘሎ ክንፈልጥ ጽቡቕ እዩ። At the end of the day ግን you are not Jesus። ከምዚ ዓለም ኩሉ ተድሕን ግን ከይመስለካ። ኣዚፍ ሲ በቃ ካብቲ ዝምልከተካ ንላዕሊ ሲ ኣይትምጠጦ ገዛእ ርእስኻ። ስማዕ፣ ፍለጥ፣ እቲ ክትፈልጦ ዝግብኣካስ ፍለጥ፣ ሓዝ፣ ደሓን፣ I'm okay with that። ከማን ቢሊ ግራሃም እንታይ ይብል? ክርስትያን ሲ ብሓደ ኢዱ ጋዜጣ ብሓደ ኢዱ ግን ኩሉ ግዜ መጽሓፍ ቅዱስ ዝሓዘ ክኸውን ኣለዎ። በዚ ዝሰምዖ ሽግር እንዲዩ ክሰምዕ ዜና፣ ዜና ባይዘወይ ክስቶን ክስቶን ተመሪኦም ኢሉ ኒውስ መጺኡ ትፈልጥ? ክስቶን ክስቶም ድማ ኣምላኽ ይመስገን መንታ ድኾነ መናቱ ሂብዎም ገለ ዝብል ዜና ወፂኡ ይፈልጥ? መይቶም ግን ዜና እያ። ሕጂ ከክፉ እዩ ዜና ዝኸውን እምበር እቲ ጸጽቡቑስ ኣይወፅን እዩ ዜና። ሕጂ ስቕ ኢልካ ተሰሚዕካዮ ሲ ዋላ ባዕሉ እቲ ክስታይካ እኮ እዩ ኣእምሮኻ እቲ ኩለንተናኻ ሲ ኣድክም እዩ ከብለካ። ብኡ መጠን ድማስ ነቲ ሓደ ሶሉሽን ክትሰምዓሉ እኮ ኣለካ። እሞ እንታይ ይኹን? What is the solution ድማ ክትሕዘሉ ኣለካ። ሕጂ ካብቲ ዝግብኣካ ንላዕሊ ዓቕምኻን ኩነታትካን ምፍላጥ እውን ጽቡቕ እዩ። ማለት you are not the savior of the world። ኩላ ሲ ኣይተድህናን ኢኻ ሰሚዕኻ። ናይ ዓለም ኩሉ ሽግር ሰሚዕካዮ ሲ እንታይ እሞ? ግን ብዓቕምኻ ትሰምዕ፣ ብዓቕምኻ ድማ ሲ ናብቲ መልሲ ዝኾነ ድማ ናብቲ ቃሉ ትኣቱ፣ ናብቲ ቃል እግዚኣብሔር ትኸይድ። ስለዚስ ገዲብና ንገዛእ ርእሰና ክንሰምዕ እውን ይግብኣና እዩ። ገለ ድማ ዋላ ኣብቲ መንፈሳዊ ድማ መጺኡ ድሰምዑ ኣይመርጽን። ኩሉ ኣብ ዩትዩብ ዘሎ ቃል እግዚኣብሔር ስለተዛረበ ኣብ ፌስቡክ ዘሎ ሲ ኩሉ ትሰምዖ ማለት ኣይኮነን። ንሕና ኣባጊዕ ኢና። ኣባጊዕ ድማ ስኢለን ኣይበልዓን እየን። ከም ጤል ሲ ስኢለን ኣይኮነን፣ ግን ጤል እያ እንታይ ደድ በለቶ ሲ ቅንጥብጥብጥብ ተብል። ኣባጊዕ ግን ድበልዕዎ ይመርጹ፣ ዝሰትይዎ ይመርጹ። ክሰትዩ ከለዉ ከማንሲ ርግእ ዝበለ ክበልዑ ከለዉ ካብ ልሙእ ተረኽበ ኢሎምሲ ስቕ ኢሎም ኣይወስዱን እዮም። ገገሊኡ ንህይወትካስ ትምህርትኻ ተጠንቀቕ እንዴ፣ ምጥንቃቕ የድልየካ። እንታይ ኢኻ ትሰምዕ? ገሊኡ ኣነ ሕጂ ትምህርቲ ክኸውን ደይግብኦ ዝምህሩ ሰባት ኣለዉ። ብዙሕ ሰብ ድማ ይሰምዖም። ኣንታ ንምንታይ ትሰምዖ ትብሎ ከለኻ የስሕቐኒ እንዲ ይብሉኻ። እዋ እሞ እንዳሰሓቐ ግን ገለ እኮ እዩ ደእትወልካ ደሎ ብራዘር። ክስማዕ ዘይግብኦ ናቹራሊ ሲ ከምዚ ንስጋስ ኢንከረጅ ደይ ትገብሮ ነገራት ኣሎ። ሕጂ ንኣብነት ኣንቲ ኣብነት ክበኩም ስጋ ናቹራሊ ሲ ብክስታዩ ሲ ኣኽብሮት ዝበሃል ነገር ሲ ናቱ ኣይኮነን። ኣኽብር ተባሂልካ ኢኻ ክትመሃር እምበር ኣይተኽብር ሲ ትምህርቲ ኣይኮነትን። ኣይተኽብር ደኣ ብዘይ ትምህርቲ ክትገብራ ትኽእል ኢኻ። እንታይ ከ ትምህርቲ ኣድለያ? ከምኡ ዓይነት ነገር ሲ ስቕ ኢሎም ሰምዑ እሞ ዳሕራይ በቃ ድፍረትን ምዝርጣጥን በሎ እዩ። ካብ ምንታይ መፂኡ ተልኩምኒ? ዝሰምዕዎ ኣይጥንቀቑን እዮም። ዳሕራይ ኣብ ቤተ ክርስቲያን መፂኦም ምስ ኩሉ ሰብ ገርጨውጨው እዩ። ካበይ መፂኣ ተልኩም እታ ሶርሳ ድሰምዑ ኣይጥንቀቑን እዩ። ስቕ ኢሉ እዩ ዘእቱ። እቲ ድፍረት ኖርማል እዩ ዝመስሉ። እቲ ዘይከውን ነገራት ብሓንቲ ኤርያ የጥብለኩም እምበር ብኩሉ ዓይነት ኤርያ ማለት እዩ። ነቲ ትምህርትኻስ እንታይ ግበር? ተጠንቀቐሉ። ክንሰምዕ ከሎና ሲ ተጠንቂቕና ክንሰምዕ እንታይ ከም ካበየናይ ክንሰቲ ከም ዝግብኣና፣ ካበየናይ ሲ ናብ ህይወትና ክነእቱ ከም ዝግብኣና ሲ ክንፈልጥ ኣሎና። ተረኽበ ኢልካ ሲ ስኢልካስ ንኩሉ ሲ ኣይትእክቦን ኢኻ። ክንደይ እኮ ምግቢ ምግቢ እዩ መቸም፣ ግን ድማ ብኡ መጠን ሲ ተረኽበ ኢልካ ዶ ኩሉ ትበልዕ ዲኻ? በዓል ቺዝበርገር ጽቡቕ እዩ፣ ግን ለይትን መዓልትን ሱሱ ጥራይ ተእቱ እንድሕር ኮይንካ፣ ጃንክ ተእቱ ተኮይንካ ግን ድማ ህይወትካ ግን ይብርስ እዩ፣ ጽቡቕ ኣይኮነን። ስለዚ ንትምህርትኻ ድማስ እንታይ ግበረሉ ኢልዎ? ተጠንቀቕ። ምጥንቃቕ የድሊ። እግዚኣብሔር ይመስገን። ካብቲ ትመሃሮ ህይወት ካብኡ ስለ ዝመጽእ፣ ህይወት ካብኡ ስለ ዝፍልፍል። Your doctrine, your life እዩ ድማ ድኸውን። እንታይ ኢኻ ትርዳእ ብዛዕባ ነገር? ቃል እግዚኣብሔር እንዳኣተና እንዳተማሃርና በቃ ክንህዞ ከለና ተን ትምህርታት ናይ ጎይታ፣ ትምህርቲ ናይ መጽሓፍ ቅዱስ ህይወትና ድማ ብኡ መጠን እዩ። እሳ እያ እታ ህይወትና ትኸውን። ሎሚ ዝተማሃርካያ ጽባሕ ህይወትካ እያ። ጽባሕ ትገብራ እሳ እያ። ናይ መወዳእታ ናብ ምዕራፍ 5 ክንሰግር ኢና እሞ ቁጽሪ 1ን 2ን ድማ ዝብሎ ርኢና ክንወድእ። ሻድሻይ። ንኣረጊት ሰብኣይ ከም ነቦ መዓዶ እምበር ኣይትዘብሓዮ። ነቶም መንእሰያት ከም ነሕዋት መዓዶም። ንኣረገውቲ ኣንስቲ ከም ነዴታት፣ ነተን ንኣሽቱ ኣንስቲ ከም ንኣሓት ጌርካ ብኹሉ ንጽህና መዓድን። ሕራይ። ሕጂ ጳውሎስ ንጢሞቴዎስ ከዘክረኩሞ እንዳወዳእና ኢና። ነዚ መንእሰይ ኣገልጋላይ ይምእዶ እዩ ዘሎ። ማንም ንእስነትካ ኣይነዓቅ። ሕጂ ኣብቲ ዘገልግሎ ማሕበር ንኡስ ኩሉ ዓይነት ዕድመ እንድዩ ዘሎ። ገለ ዝንእስዎ ኣለዉ፣ ዝዓብይዎ ድማ ኣለዉ። ኩሉ ዓይነት ጀንደር ኣዋልድ ኣለዋ፣ ኣወዳት ኣለዉ፣ ኩሉ ዓይነት እዩ ዘሎ፣ ኩሉ ዓይነት ሰብ እዩ ዘሎ። ሕጂ ምስ ኩሉ ሰብ እንታይ ዝህቦ ዘሎ፣ ዘጨብጦ ዘሎ፣ እታ ፕሪንስፕል እንድሕር ኣውፂናያ ካብዘን ክልተ ጥቕስታት፣ ከምቲ ዝግባእ ከከምቲ ዝምልከቶም ሲ ቅረብ። ሕጂ ንኣብነት ንኣረጊት ሰብኣይ ሲ ኣይትዘብሓዮ ዝብሎ፣ እታ ምዝባሕ ኣነ እታ ትግርኛ ከምዚ ኸማይ ዲኹም ትፈልጦ ኢኹም፣ ኣይትገስጾ እያ። ሓድሽ ትርጉም እንተኸድኩም ማለት እዩ። ንዓቢ ሰብኣይ ሲ ካባኻ ክንድቦኻ ንዝኸውን ሲ ከይድካስ እንታይ ትግበሮ? ኣይትገስጾ። ሕጂ ንመን ሲ እንታይ ትብል ሲ ክትፈልጥ ኣለካ። ትግስጾ ኣሎ፣ ዘይትግስጾ ድማ ብማዕዳ ብኤግዞርቴሽን መልክኡ እምበር ብምግሳጽ ኢልካ ሲ፣ ሕጂ መንእሰይ ኩሉ ኣቢልካ ኢልካስ ረኸብኩ ኢልካስ ድኸውን ነገር የለን የሕዋተይ። ገገለ ሰባት ዋላ መድረኽ ገለ ተቢሎም እነግረካ ኣለኹ ገለ ገለ። ሕጂ ከምዚ እታ ሪስፔክት ካበይ ከይዳ? እቲ ብምቕሉልነት ብትሕትና ኸ ምምህልላፍ ካበይ ከይዳ? ካባኻ ኸ ክንዲ ደኣብዩ ሰባት ክንዲ ብዙሕ መንገዲ ደሪኡኻ ኸ ደለዉ ምዃኖም ዶ ኣይትዝክርን ዲኻ? ትም ኢልካ ሲ ኣይትብልን ኢኻ። የጉርሖ እዩ ዘሎ ወይ ድማ የለብሞ እዩ ዘሎ። ንኹሉ ሲ ብሓደ ዓይነት ኣይኮንካን ትቐርብ። ኣነስ ንኣብነት ኣብዛ ቸርች በዓል ባባ ኣሎ፣ ባባ ማኑኤል ማማ ሳራ። ሕጂ ቴክኒክሊ ፓስተሮም እየ ምሽ? ሕጂ ባባ ማኑኤል ኣጥፊኡ ኢለስ ክግስጾ ዶ ኢለ ይኸይድ? እኒ ተጥፊኡ ካልእ ነገር እዩ። እቲ ኣካይዳይሲ ዝተፈላለየ ክኸውን እዩ ደለዎ። እሱ እዩ ዝብሎ ዘሎ። ምስቶም ዓበይቲሲ ከመይ ከም ትኸይድሲ ፍለጥ፣ ምስቶም ንኣሽቱ ከመይ ከም ትኸውን ፍለጥ። ኣንቲ ማማ ኣላ፣ እንታይ ትብለኒ ኩሉ ግዜ? ቀሺ ወደይ እያ ትብለኒ። ሪኹም? ቀሺ እየ በቲ ሓደ፣ ወዳ ድማ እየ። ሕጂ ንዓሲ ክቀርባ ከለኹስ ምስ ካልኦት ከም ዝቐርቡ ኣይኮንኩን ድቐርባ። ወይ ድኾነ ክብላ እንተኾይነሲ እቲ ሪሌሽንሺፕ ኣተሓዛኻ ምስ ኩሉ ሰብሲ ከከምቲ መልክዓቱ ይኹን እዩ ዝብሎ ዘሎ። ተረኽበ ኢልካሲ ዝኹልኩ ስኢሉስ ኣይኮነን። እታ ኣንቶይ ዝበልኳ እታ ቀዳመይቲ ሚዛን ተትሕዛ እያ ማለት እዩ። ስልጣንካ ፍለጥ፣ መንነትካ ፍለጥ ገለ ዝበልኳ፣ ግን ድማ ክትፈልጥ ከለኻሲ እንታይ ከም ትብል፣ ምስ መን እንታይ ከም ትገብር ድማ ክትፈልጥ ኣለካ። ስለዚ ከም መንእሰይ ከይንናቕ መታንሲ እቲ ሪሌሽንሺፕና ዝምድናናስ ምስቲ ዝግብኦ ብዝግብኦ ዓይነት መንገድን ኣፕሮችንሲ ይኹን። ብትሕትና ክንከዶ ዝግባእ ብትሕትና ክንከይድ፣ ብመንገዲ ምምኣድ ጌርና ወይ ድማ ኤግዞርት ብምግባር ክነቕንኦ ዝግባእ ኤግዞርት ብምግባር እምበር ብምግሳጽ ኣይኮነን። ሰምታይምስ እውን ክትምእድ ኢልካ ከይድካ እውን ትመኣዱን ኢኻ። ንሳ እውን ተቐቢልካ ትመጽእ ኢኻ። ንምምኣድ ኢልካ ከይድካ ድምእደካ ተረኺብካ ትሕት ኢልካ በቃ ማእዳኻ ወሲድካ ትመጽእ። ክንምእድ ኬድና ተማኢድና ትብል። ጥራይ ግን ርኸብ፣ ኢየሱስ ጎይታ እዩ፣ እንታይ ሽግር ኣሎ? ስለዚ እቲ ሪሌሽንሺፕ ድማ እቲ ምስ መን ከመይ ትቐርብሲ ከመይ ትኸውንሲ ፍለጦ እዩ ዝብሎ። ኢየሱስ ክርስቶስ ጎይታ እዩ። ሽዱሽተ ነገራት ርኢና። እዘን ኩለንሲ መታን ሓደ ሰብ ሓደ መንእሰይ ከይናቕ በዚኤን እንድሕር ከይዱ እዘን ክፍልታት ኣብዘን ክፍልታት ዘሎ ሓሳባት ወይ ድማ መምርሂታት ፕሪንስፕልሲ ጠቓሚ ዝኸውን ንሓደ መንእሰይ ዝተነገረ እዩ። ስለዚ እዚ ክፍሊ እዚ ቀስ ኢልኩም ከም እንደገና ከተንብብዎ ክተጽንዕዎ ኢንከሬጅ ይገብረኩም። ጎይታ የሱስ ይባርኩም። ርእስና ኣድነን ኣቢልና ጸሊና እሞ ክንውዲና። እግዚኣብሔር ይመስገን። ሃሌሉያ። ሃሌሉያ። እግዚኣብሔር ስም ይባረኽ። ሃሌሉያ። ብሓቂ ናይ ጢሞቴዎስ ማዕዳ ኣዝዩ ንዓና ዝጠቅም እዩ። ጳውሎስ ክምዕዶ ከሎ ድማኒ ክኸውን ስለ ዘለዎ እግዚኣብሔር ስሙ ይባረኽ። ሎሚ በዚ ትምህርታት ሎሚ ዝተምሃርናዮ በዚ ሽዱሽተ ነጥቢ እግዚኣብሔር መታን ክረድኣና። ሃሌሉያ። ጳውሎስ ንጢሞቴዎስ ክምዕዶ ከሎ ኣብቲ ዝለዓለ ብጽሕና መታን ክበጽሕ እዩ እዚ ነጥብታት ሂብዎ። ሎሚ እዚአን ዝተምሃርናየን ሽዱሽተ ነጥብታት ኣብ ህይወትና ክግለጻ እግዚኣብሔር ክረድኣና ክንጽሊ ኢና። ሃሌሉያ። ሃሌሉያ። ዝግለጽ ነገር ስለ ዘሎ ምዒዶ። ሃሌሉያ። ዝጠቅም ነገር። ሃሌሉያ። ንወለዶ፣ ነቲ ከባቢና፣ ነቲ ኣብ ዙርያና ዘሎ ስለ ዝኸውን እግዚኣብሔር፣ ሃሌሉያ፣ ስለ ዝገብሮ ጎይታ። ሎሚ ብጌታ በኢየሱስ ክርስቶስ ስም ምንቃሕ ክኸውን ጎይታ ንጽሊ ኣለና። ምውፋይ ክኸውን እግዚኣብሔር ኣቦ፣ ሃሌሉያ። ኣብቲ ንዓና ዝተዳለወ፣ ሃሌሉያ፣ እግዚኣብሔር ንዓና ዘዳለዎ፣ ኣብ ልዕሌና ዘውረዶ ጸጋ መታን ክግለጽ፣ እቲ ዝሃበና እግዚኣብሔር መታን ክግለጽ፣ ሎሚ ምውፋይ ክኸውን እግዚኣብሔር ኣቦ፣ ሃሌሉያ። ከምቲ ንርእስና እንሓስቦ፣ ከምቲ ሰብ ዝሓስበና ዘይኮነ እግዚኣብሔር ኣቦ፣ ከምቲ ንስኻ ትሓስበና፣ ከምቲ ንስኻ ኣባና ዘቐመጥካዮ ነገር ኮይና ክንግለጽ ጎይታ፣ ብጌታ በኢየሱስ ክርስቶስ ስም ሎሚ ርእስና ክንውፊ ንጽሊ ኣለና ጎይታ። ክትድግፈና ብጌታ በኢየሱስ ክርስቶስ ስም። ጳውሎስ ኣብ ሓደ ጽሑፍ ከምዚ ኢሉ ኣሎ፣ "ካብ ምንዋሕ ዘመኑስ መምሃራን ምኾንኩም ነይሩ" ኢልዎ። ሃሌሉያ። ምኽንያቱ ትም ኢሉ ዝኸይድ ግዜ እንድሕር ኣሎ፣ ምንም ነገር ዝግለጽ የለን። ብጌታ በኢየሱስ ክርስቶስ ስም ሎሚ ግን ግዜ ኣይሓልፈናን እዩ። ሎሚ ግን ጎይታ ደቃይቕ እኮ ዝኸውን ኣይሓልፈናን እዩ። ብጌታ በኢየሱስ ክርስቶስ ስም ኣብ ቃልካ ምውፋይ ክኸውን ጎይታ፣ ኣብ ምምዓድ ምውፋይ ክኸውን፣ ኣብ ምምሃር ጎይታ ምውፋይ ክኸውን ጎይታ ንጽሊ ኣለና። ብጌታ በኢየሱስ ክርስቶስ ስም ሎሚ ንመናእሰያትካ ጎይታ ክትድግፍ ንጽሊ ኣለና። ብመንፈስካ ክተውፅእ ጎይታ እግዚኣብሔር ኣቦ ምንቕቓሕ ክትገብር ጎይታ ንጽሊ ኣለና። ብጌታ በኢየሱስ ክርስቶስ ስም በዚ ትምህርታት ሎማዓንቲ እግዚኣብሔር ኣቦ ሰብ ክነቓቓሕ ጎይታ ንጽሊ ኣለና። ኢንስፓየር ኮይንና እግዚኣብሔር ኣቦ ብሓድሽ ነገር ክንብገስ ጎይታ፣ ብሓድሽ ነገር ክንወፅእ እግዚኣብሔር ኣቦ ብጌታ በኢየሱስ ክርስቶስ ስም ንጽሊ ኣለና። እግዚኣብሔር ኣቦ ካብቲ ሒዝና ዝነበረ ነገር ወፂና እግዚኣብሔር ኣብቲ እግዚኣብሔር ዝረኣየልና ነገር ጎይታ ምኻድ ክኸውን ጎይታ ንጽሊ ኣለና። በኢየሱስ ክርስቶስ ስም በዚ ናይ ሎሚ ትምህርታት ጎይታ ምትንካፍ ክትገብር ጎይታ ይጽሊ ኣለኹ። በኢየሱስ ክርስቶስ ስም ጎይታ ብመንፈስካ ክትትንክፍ ጎይታ ይጽሊ ኣለኹ። ንዝሞተ ነገር ምንቅስቃስ ክትገብር ጎይታ፣ ንዝተደፍነ ነገር ጎይታ ምትንካፍ ክትገብር ጎይታ ንጽሊ ኣለና። ጎይታ እግዚኣብሔር ኣቦ በጌታ በኢየሱስ ክርስቶስ ስም ብዝተፈላለየ ነገር ዝጸቐጠ ግን ሎማዓንቲ ብሽም የሱስ ይገልበጥ እብል ኣለኹ። በኢየሱስ ክርስቶስ ስም ሓሳብና ልብና ዝጸቐጠ ዘበለ በኢየሱስ ክርስቶስ ስም ዝተገልበጠ ይኹን። በኢየሱስ ክርስቶስ ስም ይገልበጥ። ጎይታ ሎሚ በዚ መንፈስ እዚ ክትንክፈና ጎይታ ንጽሊ ኣለና። እዚ ትምህርቲ እዚ ሎሚ ጎይታ ኣብ ልብና ይሕደር። ጎይታ በኢየሱስ ክርስቶስ ስም በዚ ሰሙን እዚ በዚ ነገር እዚ ክነቓቓሕ ጎይታ ክትረድኣና ንጽሊ ኣለና። ሃሌሉያ። ጎይታ ሓድሽ ነገር ስለ ትገብር ጎይታ ነመስግነካ ኣለና። እግዚኣብሔር ኣቦ ልብናን ኩልንትናናን ጎይታ ንዓኻ ስለ ንህቦ ጎይታ ነመስግነካ ኣለና። ንስኻ ድማ ኣይትሕፍርን ኢኻ ጎይታ። ካልእ ሰብ ጌርካ ስለ ተተስእ ጎይታ የመስግነካ ኣለኹ። እግዚኣብሔር ኣቦ በዚ ምሸት እዚ ብቓልካ ምብጻሕ ስለ ዝገበርካ ነመስግነካ ኣለና። ጎይታ ንባርኸካ ኣለና። እግዚኣብሔር ኣቦ እዚ ሰሙን እዚ ሸለል ንብለሉ ዕሽሽ ንብለሉ ሰሙን ስለ ዘይኮነ የመስግነካ ኣለኹ። እግዚኣብሔር ዝተምሃርናዮን ዝተባሃልናዮን ጎይታ በኢየሱስ ክርስቶስ ስም ብኡ ስለ ንውዕል ብኡ ስለ ንቕኒ ጎይታ የመስግነካ ኣለኹ። ምስ መንፈስካ ምውዓል ስለ ዝኾን ጎይታ ስምካ ይባረኽ። ብነገር ኩሉ ነመስግነካ ኣለና። ስለ ቃልካ ጎይታ ነመስግነካ ኣለና። ልክዕ ካባኻ ከም ዝወፀ ጎይታ ሰሚዕና ኣብ ልብና ሒዝናዮ ስለ ንኸይድ ጎይታ ነመስግነካ ኣለና። ብነገር ኩሉ ስምካ ይባረኽ። ብሽም የሱስ ኣሜን። ብሰላም በቤትኩም።